ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ እውን ምሳና ኣያና ገዲም ተጋዳላይ ብርሃነ ገብረ እግዚኣብሄር ወይ ከዓ ብራሽ ንመበል ሳልሳይ ግዜ ኣብዚ ሕራይ ኢሉ መፂልና ኣሎ። ብራሽ፣ ትሰምዓኒ ክትህሉ ተስፋ ገብር። ቀንዲ ሎማዓንቲ ናባኻ መደወልየይ፣ ከምቲ ኣቐዲመ ኣብ ፕራይቨት ዝሓበርኩኻ፣ ድሕሪ እቲ ዝገበርናዮ ክልተ ዕላል ኣብዚ ክፉት መድረኽ ብዙሓት ሰባት እዮም ርእይቶ ሰዲዶም። ገለገለ ክሓቱኻ ዝደለዩ ነገራት ስለ ዘሎ ሕተተልና ስለ ዝበሉኒ እየ ብኡ ድውለልካ ዘለኹ እሞ፣ ነዚ ድሉው ምዃንካ ሕራይ ኢልካ እንደገና ምምጻእኻ ስማዕና ታሕጓስን ዘለና ምስጋናን ወሰን የብሉን። ብሽም ኩሎም ኣዳለውቲ ድምፂ ራድዮ ኤረናን ተኸታተልታን ከዓ ከመስግነካ ፈቱ ብራሽ። ቴንክ ዩ ዮናታን። ንዓይ እውን ልክዕ ከምኡ ዳርጋ ፕራይቨት ኣባይ ማለት እዩ ብዙሓት ደው ኢሎም ብድምፂ እውን ርእይቶታቶም ትዕዝብታቶም ገለ እውን ሂቦምኒ ኣለዉ። ኣብኡ ናቶም እውን ገለ ገለ ክተናኽፍ ፍትን እየ እንተ ደኣ እቲ ግዜ ዕድል ተረኺቡ ማለት እዩ። ዝኾነ ቴንክ ዩ። ንዓኻ ዝኸውን እኹል ግዜ ኣለና። ሕጂ ደሓን ግዜ ከይቀተልና ትኺልና ናብቲ ሓደ ሓደ ሰደድዎ ሕቶታት ክኣቱ እየ። እንታይ እያ ትብል ሓንቲ፣ እጃምካ ኣብዚ ቃልሲ ንለውጢ ወይ ከዓ ቃልሲ ንፍትሒ ኣብዚ ሰዓት እዚ እንታይ ይመስል? ምክንያቱ ኣብ ዝሓለፈ ክልተ ግዜ ዘዕለልናዮ ሰብ ክተኣኻኸብ ኣለዎ፣ ፍልልያትና ነጽብብ ዝብል ጥዑም ቃላት እንዲኻ ኣቢልካና፣ እቲ ሓድነት ክህሉ ከም ዘለዎ። ሕጂ ናትካ እጃም ከብዚ ሰዓት እዚ እንታይ እዩ? ሕሉፍ ሓሊፍዎምሲ ንስኻ ተቐባልነትካ ላዕሊ ስለ ዝኾነስ ነዚ ፋሕ ኢሉ ዘሎ ህዝቢ ኣብ ህግደፍን ዘይህግደፍን ንምጥማር ትገብሮ ቃልስስ እንታይ ኣሎ? ብሓፂሩስ ዋላ ስኻ እውን ተትመርሓና ፅቡቕ ነይሩ ብልካ ኣለዉ። ፅቡቕ። እቲ ቀንዲ ምልፍላፍ ወይ ከዓ ምዝራብ ጥራሕ ዘይኮነ ባይታ ክትሳተፍ ክትዋሳእ ክትክእል ኣለካ ምባሎም ኣብ ቦትኡ እዩ። ከምኡ ከዓ እቲ ናተይ ተበግሶታት ሕጂ ጀመርክዎ ኣይኮነን። ኢንፋክት ካብ 2001 ልክዕ እቲ G15 ኣብ ዝተኣሰሩሉ ግዜ ከምቲ ቀዲመ ዝሓለፈ ዝገለጽክዎ እዋ። ከምኡ ዓይነት ህይወት ኣሎ ኣብቲ ውሽጢ ህዝባዊ ግንባር ዝብል ኣብ ሓንጎለይ ኣይነበረን። ሽዑ ምስ መጸ ግን ኣሰንቢዱኒ እዩ። ምስ ብዙሓት ኣብ ውሽጢ ሃገር ድሕሪኡ ዝሞቱ ካብዛ ዓለም ብሞት ተፈልዩ እውን ነቶም G15 ክሒዶም ጠጠው ዝበሉ ማለት ይኹኑ እንታይ ኢኹም ትገብሩ ዘለኹም እንዳበልኩ እውን ነቶም ብቐረባ ዝፈልጦም ይውከሶም ነይረ። ጌጋ ምዃኑ እታ ሃገር ኣብ ሓደጋ ትወድቕ ከም ዘላ ዝኾነ እዚ ኢለ ሽዑ ዝጀመርክዎ ምንቅስቓስ ኣብዚ ሽቱትጋርት ከባቢኡን ሓደ ናይ ሲቪክ ሶሳይቲ ዝበሃል ምንቅስቓስ መስሪትና ኣብኡ ከም ኣቦ ወንበር ኮይነ እንቀሳቐስ ነይረ። ኢንፋክት ሓያል ዝኾነ ምትእኽኻብ እዩ ነይሩና። ብዙሓት ኣባላት ዝነበርዎን ዝሰፍሐ ህዝቢ እውን ንእክበሉ በዳሂ እውን እቲ ኣባል ህግደፍ ኣብቲ እዋን እቲ ምስ ሓይሉ ዳርጋ ኩሉ ተቋጻጺርዎ ኣብ ዝነበረሉ ሰዓታት እዩ ነይሩ። ንሕና ግን ናይ ብሓቂ እቶም ሽዑ ዝነበሩ ዝተበገሱ ኩሎም ብጣዕሚ ብጣዕሚ ነዚ ነገር እዚ ብተዓጻጻፍነት ንምክቶ ነይርና። ክሳብ ሓደ ግዜ ደይርስዖ ንመስፍን ሓጎስ ንሰሚናር ከካይድ ኣብ ዝጸዊዕናዮ ነታ ሰሚናር እቲኣ ንኽትፈሽል ኣብታ ጥቓ ንገብረላ ቦታ ኣብኣ ገዛ ተኻርዮም ሰሚናር ከካይዱ መዲቦም ማለት እዩ። እዚኣ መኸተ ትብል በልዋ ሻዕ እያ ተመስሪታ። ሕጂ ኢንፋክት ንሕና ከም ዝበልኩኻ እታ ብዙሕ ስራሕ ኢና ንሰርሕ ነርና ምስቲ ክሪሚናል ፖሊሳይ ዘሎ ናይ ጀርመን። እዋ። ምስኡ ቀረባ ርክብ ጌርና እዚ ነገር እዚ ገለ ጉድኣት ንዝፍጠር ተሓተትቲ እሳቶም እዮም ክኾኑ፣ ስለዚ ካብዚ ቦታ እዚ ከተርሕቆም ኣለኩም ኢልና ድሕሪኡ ኣብ ካልእ ቦታ ሂቦሞም በንጻርና ኦልሞስት ዳርጋ ናይ 15 20 ኪሎ ሜትር ዝኾን ርሓቂ ዘለዎ እዩ ማለት እዩ። ኣብኡ ናባና ዝመፁ ዝነበሩ ብባቡር ኮይኑ ኣብቲ ሬልዌይ ስቴሽን ኣብኡ ጠጠው ኢሎም ንሳቶም ተኣኼባ በዚ እንዳበሉ ናብኣቶም ከም ዝኸይድ ዝገብሩሉ ዝነበሩ ግዜ እዩ። እንታይ ንምባል እየ ዘምፅኦ ዘለኹ? እቲ ካብ ሽዑ ትሒዘ ዋሳእ ነይረ ብተዓጻጻፍነት ግን ንኹልና ክሕፅሮ ምእንቲ ግዜ ከይበልዕ ኣብዚ ጉዕዞ ናይ ቃልስና ኣብዚ ጉዕዞ ናይ ህይወትና ኩልና ብንርድኦ ኣብ ምፍልላይና ኣብ ምብትታንና ተደይ ኮይኑ እቲ ሓይልና ኣብ ምትእኽኻብና ወይ እቲ ዘለና ሕፅረታት ጉድለታት ኣብ ምትእርራም ዘይንጎይ ኣካላት ምዃንና እሱ ኸ እዩ ደረጃ ዝብፅሕና ዘሎ። እዚ ኮይኑ ኣነ ሕጂ ኩሉ ግዜ ቀጻሊ ቀጻሊ ብዝኾነ መንገድታት ይኸይደ። ልዕሊ ኩሉ ግን ኣነ ዝኣምነሉ ሓደ ሓያል ዝኾነ ህዝባዊ ውደባ ክህሉ ኣለዎ ዝብል እምነት እዩ ዘለኒ። ንሱ ክህሉ፣ ምኽንያቱ ሕጽረት ናይ ሓያል ህዝባዊ ውደባ ጠንቂ ናቱ እዩ እዚ ኩሉ ሰበብ መጺእና ዘሎ። ምኽንያቱ ዝተወደበ ሓይሊ ኣብ ኤርትራ ነይሩ ተድኸውን፣ እዚ ንብሎ ሕጂ እዚ ስማዊ ዝኾነ ማሕበር ደቂ ኣንስትዮ፣ ማሕበር ሰራሕተኛ ዶ ማሕበር ተምሃሮ ኢሉ ዝጽዋዕ፣ ምእንቲ እቲ ማሕበራቱ ኢሉ ዝምጉት ነይሩ እንተዝኸውን፣ እቲ ኣብ ልዕሊ ተምሃሮ፣ ኣብ ልዕሊ ደቂ ኣንስትዮ ዝወርድ ነበረ በደላት ዓገብ ክብል ምኸኣለ እሞ፣ እዚ ደረጃ እዚ እውን ኣይምበጻሕናን። ስለዚ እዚኣ ክንሰርሓ ኣለና ኢለ ኩሉ ግዜ ዝቃለሰላ፣ ኣብዚ ቦታና እውን ይዋሳእ። ግን እቲ ዓቕሚ ንዕኡ ዝውንን ብሱል ዝኾነ ፖለቲካዊ ዓቕሚ ዘይምህላው ኣብቲ ህዝቢ ማለት እዩ፣ እቲ ንዕኡ ዝዋሳእ ኣካል ኩሉ ግዜ ጸገማት እዚ የጓንፈና እዩ። ማዕረ ማዕሪኡ ግን ኣብቲ ፖለቲካዊ ውደባ እውን ተወዲበ ዝቃለስ እየ፣ ከም ተራ እጻወት እየ። ቀጻልነት ዘለዎ ከም ዝበልክዎ ግን እንዳተባታተንካ እንዳተፈላለኻ ክህየድ እዩ ጸኒሑ። ሕጂ ኣብዛ እዋን እዚኣ ከብ ከመይ ህሞት ኣለኻ እንተ ደኣ ተባሂለ፣ ሕጂ ዘለኽዋ ሕጂ እውን ሕማቕ ታሪኽ ኮይኑ፣ ኣብዚ ውድብ ሓድነት ኤርትራውያን ኢልና ናይ ሰለስተ ውድባት ሓድነት ክግበር ኣብ ንቀራረበሉ ዝነበርና፣ ኣብኡ ዝተረኽበ እቲ ልሙድ ዝኾነ ናይ ምብትታን ተስፋ ዘባኽን ተርእዮታት ምስ ተራእየ፣ ኣብዚ እውን ቅሩብ ምፍልላያት መጺኡ ኣሎ። ኣነ ሕጂ ኣለዉ መንእሰያት መብዛሕትኦም ኣብ እስራኤል፣ ኣብ ኣሜሪካ ዝርከቡ፣ ኣብ ኤውሮጳ እውን ኣለዉ። ንሶም ኤሪትራውያን ምንቅስቃስ ንፍትሒ ዝበሃሉ ማለት እዩ። ምስኣቶም እቃለስ ኣለኹ፣ ምስኣቶም እዋሳእ ኣለኹ። ኢንፋክት እቲ ዝሓለፈ ኣብኡ ከሎ ከስምረላ፣ ኣብቲ ዝሓለፈ ሓደ መንእሰይ እዚ ኣዕጥቑና፣ ኣበግሱና፣ ትግራይ በዚ ተበጊሶሞ ዘለዉ ውሽጢ ኤርትራ እውን ኣትዮም ካልእ ጸገም ክፍጠር ስለ ዝኽእል ኢሉ ከምዚ ኢሉስ ሓደ መንእሰይ ኣዘራሪቡኒ ነይሩ ኢለካ። እዋ፣ እዋ። ንሱ ኣጋጣሚ ዘዳዋዊልና ምሳይ መቃልስተይ እዩ። ከምዚ ተቓልካ እኮ እየ ከምዚ ገይረያ ኢለዋ። ዘይትድሕድሖ ነበርካ፣ ጸጋይ ወዲ ጉርጃ እዩ ዘይትብሎ ነበርካ ኢልኒ ማለት እዩ። ሕጂ በዚ ኣጋጣሚ እዚ ኸኣ ጸጋይ ወዲ ጉርጃ እበሃል። ከምዚኦም ዓይነት ህይወት ዘለዎም መናእሰይ ምስኦም እቃለስ ኣለኹ። ንዕኡ ኸኣ ነቶም ዓበይቲ ከምዚ ኸማይ ዘለዉ ኸኣ ሕድግታት እናገበርና ነዚ ተመክሮታትና ነዞም መንእሰይ እዚኦም ከነውርሶምን ከነቃልሶምን ባይታ ክንፈጥረሎምን ኣለና ዝብል ሓሳብ ኣለኒ። ስለዚ ኣብ ከምዚ ውድብ ይንቀሳቐስ ኣለኹ ሕጂ። ተስፋ ዘለዎ ከኣ እዩ መንእሰይ ብብዝሒ ምዃኑ። እቲ መንእሰይ ከኣ ክጎይ ዝኽእል መንእሰይ ከም ምዃኑ ሪኦ ስለ ዘለኹ ኣብ ከምዚ ይዋሳእ ኣለኹ ብሕጽር ዝበለ። ምናልባት ኣብኣ ከለኻ እዚ ዓለም ለኻዊ ምንቅስቃስ ዝካየድ ዘሎ ናይ ይኣክል ዝብል ኣብኡ ከ እንታይ እጃም ኣለካ? ብመትከል ይቕበሎን ይድግፎን እየ። ዋላ ኣብዚ ቦታና እውን ኣብ ጀርመን ሓደ ምንቅስቃስ ምስኡ ተኣሳሲሩ ዝኸይድ ኣሎ። እዚ ናይ ይኣክል ማለት እዩ። ዋላ ኣብዚ ዘለኽዎ ቦታ ሽቱትጋርድ እውን። ኣብኡ ግን ቀንዲ ተዋሳኢ ኮይነ ይከይድ እየ። ነቲ ኩነታት ግን ክዓቢ ክምዕብል ከም ዘለዎ ዋላ ኣብ ሰሚናራት እውን ጸዊዖምኒ ብዛዕባኡ ዝሃብኩሉ መግለጽታት ኣሎ። ኣነ ሕጂ ቀንዲ ኣብኡ ግን ኣብቲ ሽማግለታት ድዩ ወይ ከኣ ኣብቲ ጉዳዮም ኣትየ ግን ዋላ ሓንቲ ክስታይ ክገብር ድልየት እውን የብለይን። ምኽንያቱ ነጻ ኮይኖም ክንቀሳቐሱ ኣለዎም። እቲ ኣተሓሳስባ ግን ክምዕብል ኣለዎ ዝብል እምነት እዩ ዘለኒ። ምኽንያቱ ጌና ኣይበሰለን። ከም ህዝቢ እዚ ዝብሎ ዘለኹ ሓያል ዝኾነ ናይ ህዝቢ ውደባ ክህልወና ናይ ግድነት እዩ። እዚ ፖለቲካዊ ውድባት ዝበሃል ብመሰረቱ ቀዳምነት እምነቱ እውን ነዚ ክተኽሎ፣ ነዚ ክዕንብቦ፣ ነዚ ክሕይሎ እዩ ክቃለስ ዘለዎ። ኣብ ዘለኹ እውን ንሱ ኢና እቲ መሰረታዊ መበገሲ ጌርና ንኸይድ። እዚ ኮይኑ ሕጂ ግን ጽቡቕ ተርእዮታት ይረኣየኒ ኣሎ። ዝሓለፈ ጉባኤ ዝገበርዎ እዚ ናይ ኣሜሪካ እታ ጭርሖ ኢንፋክት ናይ ብሓቂ ተሐጉሰኒ እንታይ እያ፣ ሳቮያ ንድሕነት ሃገር እያ ትብል ነይራ። እዚኣ ንኹልና ከተራኽበና ትኽእል ማለት እዩ። ኣብኡ እውን ዋላ ብውልቀ ሕጂ ክገልጽ ኣነ ይፈልጦን እየ፣ ኣቦ ወንበር ገይሮሞ ዘለዉ ሰጊድ ሽሙ ኣብ ገለገለ ቃለ መሕተታት ዝገበሮ፣ ገለገለ መግለጽታት ዝቦ ዝነበረ ግን ከም ዝሰማዕክዎ ብጣዕሚ ብጣዕሚ ሓያል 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 ራእይ ከኣ ዘለዎ እዩ፣ ንጹር መርገጽ ከኣ ዘለዎ ምዃኑ ተስፋ ከም ዘለዎ ሕጂ ይረኣየኒ። ዋላ ነዞም ብጾትና ኣብ ዝተፈላለየ ኣጋጣምታት እውን ተዛሪበሉ እየ ቅድሚ ሕጂ። በዚ ኣጋጣሚ እዚ ከኣ እዚ ናይ ሬድዮ ኤረና ከምኡ ምባለይ ከኣ ሕጂ ቁሩብ ከምኡ ክህሉ ከሎ ብንቕሓት ዝብገስ፣ ብብስለት ዝብገስ፣ ነቲ ክትወቕዖ ዝደለኻ ዕላማ ወይ ከኣ ነቲ እተኽሎ ዘለኻ ትካል ብኸምዚ ገባብ እንተ ደኣ ንቑሓት ኣካላት ክሕዝዎ ክኢሎም ተስፋ ዝህብ እዩ። ተስፋ ከዓ ከም ዝህብካ ርግፀኛ እየ። ስለዚ እሱ ጥራሕ ኣይኮነን፣ ሕጂ እሱ ስለ ዝመፀ ኣይኮነን እቲ ቀንዲ ከዓ ተስፋ ዝበካ። እቶም ንዕኡ ናብኡ ከምፅዎ ዝኸኣሉ፣ ስለዚ ኣብቲ ታሕቲ እውን ዝሓየለ ኣካል ከም ዘሎ ኢኻ ትርኢ። ምኽንያቱ እዚ ህይወትና እንታይ እዩ? ነታ ስልጣን ክብሉ መሻርክቲ ደልዮም ነቲ ዓቕሚ ኣለዎ ዝበሃል ኣካል ዝጉሕፉ ተደይ ኮይኖም ንከምዚኦም ዝኣምሰሉ ስልጣን ደምፁ ኣነ ይረኣኹን ኣብዚ ዝሓለፈ ተመክሮታተይ ማለት እዩ። ስለዚ እሳ ሓንቲ ፅብቕቲ ኣጋጣሚ ተስፋ ትህብ፣ ተስፋ ናይ ኩልና እያ። ናብ ኩሉ ቦታታት ከዓ ከምኡ ዓይነት መንፀብረቓታት ክረአ ኩሉ ሃገራት ዓለም ማለት እዩ። እዚኣ ክብል ፈቱ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ኣያና ገዲም ተጋዳላይ ብርሃነ ብራሽ ካብ ሽቱትጋርት እዩ ዘሎ። ሕቶታት ናይ ተኸታተልቲ ድምፂ ራድዮ ኤረና ንምምላስ ማለት እዩ። ብራሽ፣ ኣብ ዝሓለፈ ክልተ ግዜ ዝገበርናዮ ቃለ መሕተት፣ ብፍላይ ኣብታ ካልኣይቲ እዚኣ ሕጂ ዝበዝሑ ርእይቶ ዝሃቡላ እንድያ። ወያነ ሲ ናብ ኤርትራ ክኣትዉ ከለዉ ንኢሳያስን ነቶም ህግደፋውያን ንምጥፋእ ተዘይኮይኑስ ነቲ ህዝብስ ከምኡ ዓይነት ዕላማ የብሎምን ኢልካ ነርካ። እቲ ህዝቢ ሲ እዚስ ናተይ ኢሉ ክሕዞ ኣለዎ፣ ንሳቶም ናብኡ ምእታዎም ከዓ ነቲ ህዝብስ ወላ ሓንቲ ይገብርዎን እዮም። እቲ ህዝቢ ከመይ ተረዲኣቶ እዚኣ መስለካ? ከምዚ ዓይነት ዘፍርሕ የብልና ንሳቶም ተመፂኦም ዓይነት እያ ነይራ። ተረዲእካ ኣለኻ? እዋ። ሕጂ ሲ ኣየናይ ጋራንቲ ኣለካ እዩ፣ ወያነ ናብ ኤርትራ ኣትዮም ንኢሳያስ ጥራሕ ኣልዮም ክምለሱ? ምክንያቱ ብዙሕ ኢኻ ትሰምዕ፣ እቲ ካብ ኣዱሊስ ክሳብ ገለመለ እናበልካ ዳርጋ እዚ ናትና እዩ፣ ባሕሪ ክህልወና ኣለዎ ገለ ዝብል መዓት ዘረባታት ኢና ንሰምዕ ዘለና ኣብዚ ኦፊሻል ወፂኦም ዝዛረብሉ ዘለዉ ኖ። ስለዚ እዋ። እዚኣስ ትብርሃላ ትደሊ ነገር ኣላ ድያ ኣብዚኣ? እዋ፣ ኣነ ሕጂ እቲ ፖለቲካል እየ ተዛረብክዎ እምበር ኣብ ታሪክ ጥልቕ ኢለ ንዓይ እውን ዓቕመይ ኣይኮነን ኣብኡ ኣትየ ክዛረብ። እዚ ከም ዝጠቐስካዮ ሕጂ ካብ ኣዱሊስ ወዘተረፈ ዝበሃል፣ እዚ እቶም ናይ ታሪክ ምሁራት፣ እቶም ናይ ታሪክ ክኢላታት፣ እቲ ኣለውና ሰብ ዓቕሚ፣ ሰብ ሞያ እዛ ሃገር እዚኣ፣ ከምኡ እውን በንጻሩ እቲ ኢትዮጵያ ዘለውን ዘሰይም ከምኡ ክህልዉ እዮም ማለት እዩ። እዚ ንዖም ተገዲፍናሎም ጽቡቕ ይብል። ኣነ ግን እታ እዋናዊ ዘላ ፖለቲካዊ ህይወት እየ ገሊፀያ ኣብታ ዝሓለፈ። ምኽንያቱ እዚ ዘሎ ስነ ሓሳብ ናይ ህግደፍ፣ ኢንፋክት ሕጂ ከለኹ ክውስኸልካ፣ ትማል ትማሊ፣ ትማሊ ብቕትማሊ ኣልኣሚን ሓመድ ስዒድ ዝገበሮ ኢንተርቪው ኣሎ። ብዛዕባ ብምጅማር ናይ 60 ዓመት ብረታዊ ቃልሲ ኢሉ። እዋ። ኣብኡ ክጠቅስ ከሎ እንታይ እዩ ድብል፣ ሓደ እቲ ናይ 16 ክፍለ ዘመን ታሪክ እናምፀ እዩ ዘዕልል ነይሩ ማለት እዩ። ንስኻ እውን ሕጂ ካብቲ ወይ እቲ ህዝቢ ዝሓቶ ዘሎ እውን ናይ ቅድሚ 300-400 ዓመት ዝነበረ ታሪኻት ኣምፂኡ እዩ ዝነግረኒ ዘሎ ወይ ዝስከፈሉ ዘሎ ማለት እዩ። እዋ። እታ ዓለምና ግን ኣበይ ኩነታት ኣላ፣ ንዓ እውን ንኽንለልያ እንተኽኢልና ጽቡቕ እዩ። እዚ ከም ዝበልክዎ ግን ነቶም ሰብ ሞያ ንገድፎ ወይ ምስቲ ዓለምና ትኸዶ ዘላ ጉዕዞ እውን። ዓለምሲ ኣብ ሓንቲ ዓንኬል ኣብ ትጭበጠሉ ዘላ እዋን ተመሊስካ ንኸምዚ ከተዛርብ ይኽእል ድዩ ይኽእልን? እዚ ከም ዝበልክዎ ደጋጊመ ዳ ደግሞ ኣለኹ እምበር ነቶም ሰብ ሞያን ሰብ ታሪኽን ንዓኣ ንኽንማጎት ከኣ እሞ ባይታ ንፍጠር፣ ድሕሪኡ ክንዛረበሉ ንኽእል ኢና። ተደይ ኮይኑ ብስክፍታ ንነብረሉ ክሳይ ኣይኮነን። ሕጂ እዚ ለኣሚን ደሃቦ ኣብቲ ታሪኽ ብዙሕ እንዲ ዛሪቡ ንግደፎ። ሓንቲ ኣደስምረላ እንታይ እዩ ድብል? እዚ ንኸዶ ዘለና ኣካይዳ እዚ ናይ ህዝባዊ ግንባር ዝነበረ ግዜ ቃልስን ድሕሪኡን ንሱ እዩ፣ ብኡ ኸኣ እዩ ዝኸይድ ዝሃገር ኢሉና እዩ። እዎ። እዚኣ ሕጂ እንታይ ማለት እያ? እዛ ንኸዳ ዘለና ኣካይዳ ፍተውዋ ጽልኣ ንሳ እያ። ንሳ እንታይ ማለት እያ? ሕጂ ሓደ ብቐዳምነት እዚ መንእሰይ ወለዶና ከምቲ ዝሓለፈ ዝጠቐስክዎ ካብ ሕቕፎ ኣዲኡ መንጢልካ ፍቕሪ ናይ ወላድን ውሉድን ኣጥፊእኻ ኣብ ሓደ መዓስከር ዓሺግካ ኮፍ ምባሉ፣ እዚ እቲ ተርእዮታት እዚ ቀጻልነት ኣለዎ እዩ ዝብለና ዘሎ ማለት እዩ። እዚ ኩሉ ኤሪትራዊ ክስተባሃለሉ ዘለዎ። ካልኣይ ዝተኣስረ ዘይፍትሓሉ ንብሎ ዝታት። ስማዕ፣ ሕጂ ኣካይዳ ናይ ህዝባዊ ግንባር ሲ ወይ ናይ ህግደፍ፣ ብፍላይ እዞም ኣባላት ህግደፍ ወይ ተደናገጽቲ ኢና ድብሉ ክበርሃሎም ክርድእዋ ዘለዎም። ኣብ ህግደፍ እንታይ ኣሎ መስለካ ዮናታን? እስኻ ሓውኻ ንምሳሌ እንድሕር ተኣሲሩ ወይ ሓብትኻ እንድሕር ተኣሲራ፣ እሞ ኸዓ ኣባል ናይ ህግደፍ ተኾይንካ፣ ንስኻ ብዛዕባ ሓብትኻ፣ ብዛዕባ ሓውኻ ክትሓትት እየ ዝብለካ ዘለኹ። ብዛዕባኡ ከመይ ኣሎ ክትብል ኣይኮን። ሓደ ግዜ ሲ ሓደ ሓዉ ዝተኣስሮ ኣጋጣሚ፣ ኣነ ንሱ ንዑ ብቐረባ ዝፈልጦ ኸዓ ኣባል ናይቲ ውድብ ዝነበረ ብሓደ ነይርና ማለት እዩ። ሕጂ እቲ ሳልሳይ ኣብዚ ደገ እዩ ዘሎ፣ ይዛረቦ ንዑ ነቲ ወዲ፣ ይፈልጦ እዩ ብቐረባ፣ ዓርክና እዩ። ኣንታ ሓውኻ ከመይ ኣሎ፣ ደሃይ ኣለካ ዶ? ብለዋ። ብዛዕባኡ እንድሕር ሓቲተስ እንታይ ከም ዝኸውን ኣነስ ትፈልጥ እንዲኻ፣ ስለምንታይ ከምኡ ትሓተኒ ኢልዎ ቅድመይ ማለት እዩ። ብዛዕባ ሓዉ ተሓቲቱስ እሱ ኸዓ ክእሰር ከም ምዃኑ እዩ ዝፈልጥ። ስለዚ ኣይትሓትትን ኢኻ። እዚኣ እያ እታ ኣልኣሚን ዝበላ፣ ህግደፍ ዝዋፈረላ። እዚኣ ኣካይዳ እዚኣ ጌርና ክንከይድ እዩ ዝብለና ዘሎ ማለት እዩ። እወ። ካልእ ኣብዚ ኣጋጣሚ እዚ እውን ክዝክሮ ዝደሊ ኤርምያስ ፓፓዮ፣ ከም መተዓብይቲ፣ ከም ብቐረባ ንፋለጥ፣ ኣብቲ ቀደም ይከታተሎ ነይረ፣ ኣብቲ ቤት ማእሰርቲ ዝነበረሉ ማለት እዩ። ዋላ ኣብ ዝሓለፈ ነጊረካ ነይረ፣ ናይ በዓል የማነ ባርያ፣ ናይ በዓል ዮኑስ፣ እወ። ኣብ ስዑዲ ከለዉ ከምኡ ዓይነት ተውህቦታት ተገዳስነት እውን ኣለኒ። ናይ ፓፓዮ ከዓ ከምኡ ጽኒዐሲ ቅድሚ 14 ዓመት እየ ዝብለካ ዘለኹ። ሕጂ ሓንቲ ቤተሰቡ ረኽባ ማለት እዩ፣ ንራኸብ። ስምዒ እስኪ፣ ፓፓዮሲ ከምዝን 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 እብላ። ፈሊጥካ ዲኻ? በየን ፈሊጥካ ዲኻ ትብለኒ። ንሕና ደኣ ደይ ከየግድዱሉ ኢልና ኢና እምበሪ፣ ንሕና ደኣ ካብ ሰሚዕናዮ እንዲና ትብለኒ። ረእያ። 14 ዓመት ሕጂ ኣሎ። ከየግድዱሉ ሽዑ ተመሓርዎ ተባሂሉ እቶም ስድራሲ ከይተውፅእወን ዘን ቃላት እዚአን ተባሂሎም ማለት እዩ። ስለዚ ከምዚ ኣምሰለ መታለሊ፣ መዳናገሪ፣ ከምዚ ዓይነት ከኣ ህይወት ዘጥፍእ ኣካይዳን ስርዓትን እዩ ዘሎ። ከምታ ብኣሞ ዝበልኩዋ ኸኣ ኣብ ኤሪትራ ብክልተ እግሩ ረጊጹ ወዲኡ ናብ ቀርኒ ኣፍሪቃ ተጓዒዙ ማለት እዩ። ጉዕዝኡ ኸኣ በዛ ብኣሞ ዝጠቐስኩዋ ጀሚርዋ፣ ቀዳማይ ከኣ ትግራይ ትብልዋ ከጥፍኣ፣ ትግራይ እንድሕሪ ጥፊእዋ ከኣኒ እቲ ካልእ ብቐሊሉ ክመሓድሮ ከም ዝኽእል ኣሚኑ እዩ ተጓዒዙ ነይሩ። ትግራይ ግን ኣይሓመቑን፣ ነዛ ጉዳይ እዚኣ ብቐሊሉ ተረዲኦም፣ መኪቶም፣ እዚ ንሪኦ ዘለና ህይወት በፂሎ ማለት እዩ። ስለዚ ነዚኣ ክበትክዋ ክኽእሉ ኣለዎም ኢለ ባሞ። ነዚኣ ተዘይበቲኾም ኸኣ ንዘለኣለም ኣብ ስቓይ እዮም ክነብሩ። ሕጂ ብዛዕባ እዚ ካልእ ዘምጻኻዮ መሬት ኤርትራ ናይ ኣዱሊስ ዶ ዝተረፈ ዋላ ካልእ፣ እዚ ንሕና እሞ ንንፋዕ፣ ንሕና እሞ ንሓይል፣ ንሕና እሞ ዋናታት ናይቲ ጉዳይ ንኹን። ኩሉ ብልዝብ እንታይ ክመስል እዩ፣ ከመይ ክኸውን እዩ፣ ንዕኡ ገዲፍና ብንረዳድኣሉ ቋንቋታት እናተራዳእና ክንፈትሖ ንኽእል ኢና። እንተደይ ኮይኑ ግን ኣብ ስምዒታት ተመጺና፣ ይረኣየካ እኮ እዩ። ኣብዚ ሰምዖ እየ ኣነ ሕጂ ንምሳሌ እዞም ኣጋእዝያን ከምዚ ክገብሩ እዮም ኢሉ ኣብ መንጎ እስላምን ክስታንን ዘለና ህይወት ንክመቓቕል ዝተገብረ እውን ቀሊል ቃልሲ ኣይኮነን ኣብዚ ንኸዶ ዘለና ሕጂ ምስዚ ናይ ትግራይ ምዕብልናታት እውን። ስለዚ ብኸምኡ እንተተረዲኦሞ ጽቡቕ እዩ። ከምኡ እየ ዝፈልጥ። ኣብቲ ካልእ ታሪኻዊ ግን እዚ የስግኣኒ ኣየስግኣ፣ ኣነ ፖለቲካ እየ ዝዛረብ ዘለኹ። እታ ቀዳማይ ንዓኣ ክትፍታሕ ቅድሚ እዚ ዝብልዎ ዘለዉ እውን ካልእ ዕላማ እውን ክህልዎም ይኽእል እንድዩ። ቅድሚኣ ግን እዚኣ እዮም ክበትክዋ። ነዚኣ ኣብ ዝበተኹላ ኸኣ እንታይ እዮም ክገብሩ? ንሕና ኸ እንታይ ኢና ክንገብር ከኣ? ንሃና ሆምወርክ እንተንገብር ጽቡቕ ነይሩ። ንዓይ ኣነ ጻውዒት ዘቕርብ ዘለኹ። ነዚኣ ዓቕሚ ኣለና፣ ሓይሊ ኣለና። ንሕና እንተ ደኣ ሓይልና፣ ዝኾነ መጺኡ ነቲ ዝደለዮ ከከም ድላዩ ክኸይድ ከም ዘይክእል ክንኣምን ክንክእል ኣለና። ኣብ ስንፍናና እዮም እውን ትግራይ እኮ ዝነብሩ ዘለዉ። ብኣሞ ገሊጸ እየ። ትግራይሲ ንዓና እውን ንዒቖምና እዮም። የለናን ኣብ ባይታ፣ ኣብ ባይታ ዘየለ እሞ እንታይ እዩ ተመሊሱ ክዛረብ? ስለዚ ብኸምኡ እንተተረዲእናዮ ጽቡቕ እዩ። ኣብቲ ካልእ ዓበይቲ ነገራት ግን እሱ እዩ እቲ ናህና ጸገም። ሕጂ ውልቀ ሰባት ከምዚ ኸማይ ስለ ዝቐረቡ፣ እዚ ከምዚ ዝኣምሰለ ቃለ መሕተታት ኣብዚ ክንፈላሰፍ ንኸይድ እሞ፣ ነቶም ሰብ ሞያ ገዲፍና፣ ልዕሊኦም ሰብ ሞያታት ኮይንና ምቕራብ፣ እዚ እቲ ዝዓበየ ሃስያ ኣብዚ ህይወትና ዘሎ ወይ ከዓ ኣብዚ ጉዕዞ ናይ ቃልስና ምዃኑ እውን ክንስተበህለሉ ይግባእ እየ ዝብል። Thank you. إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓውና ኣያና ገዲም ተጋዳላይ ብርሃነ ብራሽ ካብ ሽቱትጋርት ኣሎ። ብራሽ፣ ኣብ ዝሓለፈ ግዜ እውን ሓንቲ ቃል ኣውፂኻ ነርካ። በዚኣ እውን ማእለያ ዘይብሎም ተኸታተልቲ ድምፂ ራድዮ ኤረና ዳርጋ ባህ ኣይበለቶም እንተበልኩስ ኣይሓሰኹን። እሳ ኸ እንታይ እያ? ብዛዕባ መንእሰያት ሲ ናብቲ ቤት ጽሕፈት እናኸዱስ ናይ ጣዕሳ ወረቐት ይፍርሙ ኣለዉ ኢለካ ነይረ። ሕጂ እስኻ ኸኣ እንታይ ደኣ እሞ ስድራ ናፊቖም ገለ ነገር ከማልኡ ይደልዩ ይኾኑ ወይ ወረቐት ክማልኣሎም ኢልካስ ዳርጋ ኖርማላይዝ ጌርካያ እሞ ከምኡ ዓይነት ዘረባ ካባኻ ክወፅእ ከሎ ከዓ ከምዚ ከይዶም ናይ ጣዕሳ ወረቐት ንኽፍርሙ ግሪን ላይት ትህቦም ዘለኻ እያ ጥዒማቶም ንብዙሓት። ምናልባት ከም ተወሳኺ ቀደም ኣብ ግዜ ቃልሲ ሓደ እንድሕር ንበሎ ሕጂ ናብ ጸላኢ ከይዱ ሲ ወዶ ገባ እዩ ዝበሃል። ኣብኡ ከይዱ እንድሕር ሶሪ ተጋጊአ ነይረ፣ ንስኻትኩም ኮ ጥዑያት ኢኹም ኢሉ እንድሕር ፈሪምሎም፣ ብፍላይ እንድሕር ኣድላይ ፖዚሽን ነይርዎ ኮይንስ ኣብ ዝርሸንሉ ሰዓታት ነይሩ እዩ። ሕጂ ናብኡ ይኮንኩን ከዓ ትደልየ፣ ግን ኣብዚኣ ገለ ክትዕርያ ትደሊ ወይ መብርህ ትበላ ትደሊ ጉዳይ ተላ እታ መድረኽ ናባኻ ገድፋ። ግርም፣ ኩሉ ግዜ ምስቲ ዓቕምታትና እንዲና ንዓይ እውን ከምኡ ገሊኦም ደው ኢሎም ከምኡ ዝበሉ ኣለዉ። ኣብዚኣ ስለምንታይ ንዕኦም ከምዚ ክሒዶም እንዲዮም ዓይነት ዝብል እዩ። ሓደ ከምኡ ክግበር ፖሲብል ምዃኑ ዳርጋ ኩልና ንረዳድኣሉ ነጥቢ ይመስለኒ። ከም ዝበልክዎ ዝተፈላለየ ምኽንያታት ክህሉ ክእል እዩ ክግበር። ሕጂ ነቲ ዝግበር ነቲ ክኸውን ዝኽእል ኣብ ክንዲ ኣነ ብፍኑ እዚኦም ከምዚ ዝገበሩ ኢለ ምስኦም ኣብ ጎነፅ ዝኣቱ፣ እቲ ጉዳይ ከም ዝህሉ እንተ ደኣ ፈሊጠ፣ እቲ ጉዳይ ክህሉ ከም ዝኽእል እንተ ደኣ ኣሚነ፣ ንዕኡ ብኸመይ መልክዕ ክጥቀመሉ ኣለኒ ኢለ ሓደ ሓያል ዝኾነ ዝተወደበ ስራሕ እንተ ዝሰርሕ ጽቡቕ ነይሩ እየ ድብል። ምኽንያቱ ብዙሕ ነገር እኮ ኣሎ። እዚ ኣነ ያረድ ንዓይ እንተ ዝኾነለይ ኣነ ወይ ደኣ ተፈሊጠ ተቢለ እምበር ከይደ ናይ ጣዕሳ ወረቐት መሊአስ እዛ ኣብዚኣ ድልፍልፋ ዘለኹ ኣብታ ሃገር ከይደ ጉዳየይ ተዝሰርሕ ምቐለለትለይ ይመስለኒ። ጅግንነት ከማን ምሰራሕኩ። ከምኡ ክሰርሑ ዝኽእሉ መናእሰይ እውን ክህልዉና እኮ ይኽእሉ እዮም። ሕጂ ከነስርሖ ደይንፍትን። ኣነ ሲ ክነግረካ ዮናታን፣ ኣብ ቅድሚ ሕጂ እውን ገሊፀ ነይረ። ኣብ ተጋድሎ ሓርነት ኤርትራ ዝነበርኩሉ ትባእሞ ክገልፅ ከለኹ፣ ኣብቲ ንሕና እተሰለፍናሉ እዋን መብዛሕትኡ ተጋዳላይ ዝነበረ ናይ እቲ ወዲ ባርካን ወዲ ጋሽን እዩ ነይሩ። እዚ ኣካል እዚ ከዓ እቲ ቀንዲ ግዳይ ናይ ስርዓት ኢትዮጵያ ዝነበረ እዩ። እዚ ኩሉ ዓድታቱ ዝነደደሉ፣ ዝተቃጸለሉ፣ ክንደይ ህዝቢ ዝጠፋሉ፣ እዚ ኩሉ ናይ በዓል ዑና ኢልና ንዝክሮ። እዚ ኩሉ ሱዳን ተሰዲዱ ዘሎ ብዓሰርተታት ደማኢት ኣሽሓት ኤሪትራዊ ዜጋ ኣብኡ ደኪኑ ዘሎ ሽዑ ዝተባረረ እዩ። ካብ ዓዲ መን እዮም ኣባሪሮሞ መስለካ? ኮማንዶስ እዮም። ንኮማንዶስ ኤሪትራውያን ንዕኦም ተመልሚሎም ብበዓል እስራኤል ዝተሰርሐ ስራሕ ማለት እዩ። ነዚ ኩሉ ክነድድን ከቃጽሉን ክቐትሉን ከለዉ፣ ጀብሃ ግን እዞም ኮማንዶስ እዚኣቶም ዓድና ዘንደዱ፣ ህዝብና ዘጥፍኡ ክጠፍኡ ኣለዎም ኢሉ ንሓንቲ ንዓና ይመሃረና። እዚኦም ዜጋታትና እዮም፣ ናህና ክንገብሮም ክንቃለስ ኣለና እዩ ድብል ነይሩ። ብኡ መልክዕ ከዓ መስዋእቲ ከፊልና፣ እዚ ፈዳይን ኢልና ንጽውዖ፣ ኣብ ውሽጢ እቲ ናይ ኮማንዶስ ዘለዉ ሓለፍቲ፣ በዓል በላዕ ጣዕዋ፣ ኮነሬል በላዕ ጣዕዋ፣ በዓል ጀነራል ጎይትኦም ሲ ፈዳይን እዮም ኣትዮም ምስኦም ተራኺቦም፣ ንዕኦም ወዲቦም፣ ነቲ ኮማንዶስ ዝበሃል ሓለፍቲ ከዓ ወፂኦም፣ በዓል ኣስመላሽ ጎይትኦም ሲ ቀንዲ ክሳይ ዝነበሩ እዮም ቅድሚኡ። ድሕሪኡ ካብቲ ቃልሲ ከዓ እቲ ዝዓበየ እጃም ዘበርከቱ እዮም። ስለዚ ሳላ ዝውሕሉል ዝኾነ ካይዳና ከምዚ ዝኣምሰለ ህሞት ፈጢርና ነቲ ሃገር እውን ኩሉ ሃገራዊ ከም ዝሳተፎ ጌርና ኢና። ሕጂ ከዓ ምስዚኦም ኣብ ክንዲ ጽልእታት ምፍጣር ነዞም ሰባት እዚኦም ፖለቲካሊ ብሱል ዝኾነ ካይዳ እንተ ደኣ ጌርና እቲ ጉዳይና እውን ብቐሊሉ እኮ ከምዛ ዓንቶ ዝበልኳ ነዞም ዋ ናትካ ሰብ ሰሪዕኻ እውን እኮ ናይ ጣዕሳ ወረቐት መሊኦም ከይዶም ክሳይ ከም ዝገብሩ ክትገብር ትኽእል ኢኻ። ኣይገበሮ እንድዩ ሰውራ። ህዝባዊ ግንባር ኣሎ ምሽ ሕጂ ብቲያትር ብፊልም ዝረአ ዘሎ ዓበይቲ ዓበይቲ ዝኾኑ ኢዶም ሂቦም ከይዶም ዓብ ስርሒት ነቲ ውድብ ዝሰርሑ ኣለዉ እንዲዮም። ሓቀይ ክንደይ ደቂ ኣንስትዮ ህይወተን ዝሸጣ የለዋ እንድየን ምእንቲ እቲ ቃልሲ ተባሂሉ። ሕጂ ከምዚ እውን ከም ዘሎ ንገምቶ፣ ብኸምኡ ክንሰርሕ ከም ንኽእል እውን ንረኣዮ። ጥራሕ ኢንዲቪጁዋል ውልቃዊ ጽልኢ ወይ ስምዒታትና ክነርዊ ጽቡቕ እዩ። ኣብ ዓለም ኢና ዘለና። ኣብ ዓለም ከዓ ኩሉ ዝተፈላለየ ህይወት፣ ዝተፈላለየ ጸገም፣ ዝተፈላለየ በደል ዘለዋ ዓለም ተሰኪማ እያ ትኸይድ። እዚ ግን በቲ ሕጋዊ ሸነኽ በቲ ገባብ እንተ ደኣ በዲሎም ካብ ትሕቲ ሕጊ ንብላ እሞ ቅድም ነስፍራ ዋና እሞ ንግበረላ። እቲ ዋና ምስ መጸ ሽዑ ከምዛ ዝበልካያ ባዕሉ ሓታታይ ንዕኡ ዝምልከት እዩ እምበር ንዓና ከም ውልቀ እውን ከከም ድላይና ጌርና ክንምልሾ ኣየምሕረልናን እዩ። ኢንፋክት ንቃልስና እውን ሃሳይ እየ ዝብል። ቅድሚ ሕጂ እኳ ሃሲና እኮ እዩ። ስለዚ ከምዚ ጌርና እንተተረዲእናዮ ጽቡቕ። ብኸምዚ ስለ ዝተረዳእክዎ ከኣ ከምኡ ኢለ እምበር፣ ስለ ከምኡ ዝገበሩ ተሓጒሰሎም ወይ ከምኡ ስለ እንታይ ብኣሞት ዘራሪብና ኢና። ኢንፋክት ካብኡ ዝገደደ ጸገም ከም ዝመጾም እውን ክፈልጡ ክኽእሉ ኣለዎም። ግን ብዘየገድ ከምዛ ባሕሪ ዝጥሕልዋ ዘለዉ ባሕሪ ሰንጢቖም ዝኸዱ፣ እወ። ከምኣ ናይዚኣ ኸኣ ዝመጸ ምጻና ኢሉ ዝኸይድ ሰብሲ እንታይ ካሞ ክትብሎ? ሕጂ ከምኡ ከም ዘሎስ ኣብ ግምት ነእትዎ በሃላይ እየ። እምበር እቲ ዝብልዎ ዘለዉ ደየሰክፈካ፣ ደየዘራርብ ወይ ከኣ ደይስምዓካ ኮይኑ ኣይኮነን። ግን ከም ዘለዉ እዩ፣ ብዓለም ኢና ዘለና። ካብ ዝኸፍእ እውን እኮ ክግበር እዩ። ስለዚ ብኸምኡ እንተተረዲእናዮ ጽቡቕ እዩ በሃላይ እየ። إذاعة إرينا، صوت مستقل لإريتريا. ብራሽ፣ ሕጂ 30 ዓመት ንድሕሪት ክመልሰካ እየ። ኦኬ። ሓንቲ ጽሕፍቲ መጽያ ዘላ ኣብዚ፣ ኣባላት ተጋድሎ ሓርነት ኤርትራ ኣብዚ ጀርመን፣ እወ። ከምዚ ዘንብቦ ዘለኹ ኣብ ኡልም፣ ከባቢ ኡልም ዝነበሩ፣ ኣብ ግዜ ረፈረንዱም ክመርጹ ኢሎም ምስ መጹ፣ ክመርጹ ኣይተፈቐደሎምን። ስለምንታይ እዩ ዘይተፈቐደልና ኢልካ ሕተተልና። ምኽንያቱ ብራሽ እውን ኣብቲ ኮሚቴ ነይሩ እዩ፣ ኣባል ናይታ ኮሚቴ። ስለዚ ስለምንታይ ኢና ተኸልኪልና ክንመርጽ ዘይከኣልና፣ ድምጽና ክንህብ ዘይከኣልና እዮም ዝብሉ ዘለዉ። ዋይ፣ ኣነ እዚኣሲ እንድዒ ንዓይ ሓዳሽ ነገር እያ። ባዚታ ዓርከይ እውን ኣሎ። ሓደ ዝኾነ ኤሪትራዊ ዜጋ መንነት ከውፅእ ዝኽልክሎ ኣካል ፍጹም፣ ፍጹም። ክንደይ ዝነበሩ ሲ፣ ኢንፋክት ድሕሪኡ እየ ዝብለካ። ኣነ ሕጂ ክስቶ ክስቶ ክብሎም ኣይደልን። እወ። ሽዑ ዘየውፁ ድሕሪኡ ናባይ ቀጥታ ፐርሰናል ናባይ መፂኦም ኣነ ዘውፃኹሎም። ሓደ ሕጂ ሲ ብቐረባ መሰኻኽር ሒዙ መፂኡ። ልዕሊኦም ከዓ ነፈልጦ ንዕኡ። ምሳይ ከዓ ተቓላሳይ ነይሩ እዩ ብጀባ። እወ፣ እወ፣ እወ። ኢንፋክት ካብዛ ዓለም ብሞት ተፈልዩ ተስፋ ኣለም ዝብልዎ እዩ። እዋዕ። እንታይ ልዕለይ ኮይንኩም ዳ ነዚ ክትምስክሩሉ ኢለ ብናተይ ምስክር ንዕኡ መንነት ከም ዝወስድ ገይረዮ። ካልእ እቶም ከምኡ ዝብሉ ምናልባሽ ሓደ ሰብ ሽሙ እውን ክጠቕሶ ይደልን እየ። ንዕኡ መንነት ኣነ ኣውሂበዮ ኣባላት ህግደፍ ኣብቲ እዋንቲ ስለ ከመይ ገይሩ ሰብ እዚ ይወስድ ኢሎም ኣባላት ህግደፍ እየ ዝብለካ ዘለኹ። ኣባል እታ ሽማግለ ናይ መንነት ትዕድል ነበረት ዘይኮነ ኣለዉ እዞም ሰባት እዚኦም ኩሎም ማለት እዩ። ድሕሪ ኢንፋክት ሰብ እዚ መንነቱ ወሲዱስ ቀንዲ ዋና እዚ ህይወት ናይቲ ስርዓት ነይሩ እዩ እውን ድሕሪኡ ምንታይ ኣሎ ይፈልጥን። ብዝኾነ ግን ኣይ ኣነ ዝፈልጦ ከምኡ የብለይን። ክኽልከል ኣለዎ ዝብል እውን ኣይነበረና። ንዝኾነ እታ ዝነበረት መምርሒት ሓደ ኤሪትራዊ ዜጋ በብኡ ወይ በዲኡ ኤሪትራዊ እንተኾይኑ ክወሃቦ ኣለዎ ትብል እያ እታ መምርሒት። መሰኻኽር ከምጽእ ኣለዎ። ማፕ ነይሩና ሽዑ ኢንፋክት እዚ ናይ ሙሉእ ኤሪትራ ክስታይ ተዘርጊሑ እዩ ነይሩ። ኣበይ ዓድኻ ስኻ ዓድኻ ትነግር፣ ኣበይ እታ ወረዳ ገለመለ ወዘተረፈ ማለት እዩ። ካብዚ ኣነ ዝፈልጦ ሓንቲ ክነግረካ፣ ሓደ ኣብቲ ናይ መንነት ንዕድለሉ እወ። በብኡን በዲኡን ናይ ካልእ ዜጋ እንተኾይኑ ኢትዮጵያዊ፣ ሱዳናዊ ወዘተረፈ ግን እንታይ እያ ትብል እታ መምርሒት? ሽዑ ዜግነት ክወስድ ከም ምዃኑ ከም ብሓድሽ ማለት እዩ ናይ ኤርትራዊ ዜግነት ክወስድ ደልየ ትውልደይ ከምዚ ነይሩ፣ ሕጂ ግን ትውልደይ ኤርትራዊ ክኾን ደልየ እንተ ደኣ ኢሉ ክፍርመላን ከመልኣ ዘለዎ ፎርሙላር ነይራ። ሓደ ሰብ ኣነ ዝፈልጦ ብቐረባ ምሳና ኸኣ ይድዋሳእ ነይሩ፣ ከገርመካ። ኣብዚ ኩሉ ነካይዶ ነበርና ዝኸፍል፣ ህይወቱ ነዚ ሃገር ዝኸፍል ነበረ። ምሳና ማዕረ ኢና ኮይኑ ማለት እዩ። ሕጂ ኣብቲ መንነት ንበሉ ናባይ መጺኡ፣ ንሱ ምስ ሰበይቱ ማለት እዩ። ሕጂ ጽሒፈ ቢለ ድሓር ኣነ በቦይን በደይን ኢትዮጵያዊ እየ ይብልና ማለት እዩ። እወ። እሞ እዚኣ ከምዚ እንድያ ትብል ዘላ እዛ መምርሒ እዚ፣ በዛ መምርሒ መሰረት እዚኣ ክትመልኣ ኣለካ። እዋ፣ እንታዋይ ኮንኩም፣ መን ኮይኑ ዳይ ንዓይ እዚ ክብለኒ ይብለና ማለት እዩ። መን እዩ ንዓይ መንነት ክዕድለኒ ይብለና። እዋ፣ እሞ እታ መምርሒ ከምኡ እያ ትብል። እዚ ሰብ እዚ ኣቦኡ ሲ እወ። ብ1930 እዮም ኣብ ኤሪትራ ኣትዮም ክገርመካ። ሓዉ ተሰዊኡ እዩ ቃልሲ። ንሱ ኸዓ ከም ዝበልኩ፣ ሕጂ ገሪምዎ እቲ ወዲ። እወ። እዋ፣ መን እዩ ንዓይሲ ኤሪትራዊ ኮይኑሲ ብዛዕባ ናይ ኤርትራ መንነት ዝበኒ ኢልና። ሓያል እዩ እቲ ወዲ፣ ዋላ ኣብዚ SPD ሶሻል ዴሞክራቲክ ፓርቲ ኣባል እዩ ነይሩ እውን። እወ። ሕጂ ኢንፋክት ሽዑ ዋላ ናይ ኢሳያስ እውን ይፈልጥ ነይሩ ኸውን፣ ንሕና ከይፈለጥና ማለት እዩ። ሕጂ እዚ ሲ መን እዩ ንዓይ ዝዕድለኒ እሞ ፅናሕ ንራኸብ ኣለና ተባሂልና የራኽቦ ማለት እዩ። ቆፀሮ ጌርና ምስቲ ሓላፊ ሽዑ ዝነበረ እዚ ሰመረ እዩ ነይሩ፣ ሰመረ ገብረማርያም፣ ክልቴና ሰለስቴና ኮይንና ኮፍ ኢልና ንዘራረብ። ፍፁም ኣይቅበሎን እየ ኢልና። ሓቁኻ እዩ፣ እታ ክሳይ እንተመፂኻ፣ በቲ ኣብቲ ሎጂክ ተመፂኻ ማለት እዩ። እወ። እሞ እታ መምርሒ ከዓ እዚኣ ኢና ንብሎ። ትፈልጥ ዲኻ? ኺድ ኢሉ በርሊን ከይዱ ናይ ኢትዮጵያ ክሳይ ኣውፂኡ ፓስፖርት። እወ። ካላስ ኣብ ኣዲስ ኣበባ ኣሎ ሕጂ ነግድ የብል ገለ፣ ሕጂ ኣይ ሆፕ ብሰላም ክህሉ ከምዝታት ነይሩ ብለካ ማለት እዩ። ሕጂ ሲ ኣነ ዝፈልጦ ኣባል ጀብሃ እሞ ኮይኑ ዘይኮነ ሲ ከምዚ ዝኣምሰለ እውን ንክወሃብ ዕድል ዝነበሮ ግዜ እዩ። ኣብ ከምኡ ህይወት ከማን ኣይነበረን እቲ ውድብ ሽዑ። إذاعة إرينا، صوت مستقل لإريتريا. ኣብ ዝሓለፈ ግዜ ካብቲ ዕላልና ዝነበረ፣ ነዞም G15 ወይ ከዓ ኣባላት ጉጅለ 15 ዳርጋ ጽቡቕ ዝምድና ከም ዝነበረካ፣ ምስ ገለገለ እውን ናይ ቀረባ ዕርክነት ከም ዝነበረካ ኢኻ ገሊጽካለይ። ሓንቲ ፐቲሽን ትዘውር ነይራ። እሳ ኸ እንታይ እያ ትብል? መንግስትና ሲ ዘድሊ ስጉምቲ ክወስደሎም ሲ ንቕበሎ ኢና፣ እቲ መንግስትና ዝወስዶ ስጉምትስ ብኣና ቅቡል እዩ ትብል። እዚኣ ፈርሙ ተባሂላ ኣብ ኩሉ ትኾልል ነይራ፣ ትዕደል ነይራ ማለት እዩ። እዚ ክበሃል ከሎ ከመይ ተሰሚዐካ? ገለገለ እውን ነይሮም እዮም፣ ዋላ 30 ዓመት ይፍረዶም ሲ እቲ ቅቡል እዩ፣ ብኣና መሰሉ እዩ እቲ መንግስቲ ገለመለ ዝብሉ እውን ነይሮም እዮም። ኣብቲ ሰዓት እቲ ርእይቶኻ እንታይ ነይሩ? እዋ፣ ርእይቶ ኢላ እንታይ ዝበልኳ፣ ካብ ሸዓ እኮ እየ ኣነ እታ ክቃለስ ዝጀመርኩላ ጠጠው ኢለ፣ ኣንጻር ስርዓት ጠጠው ስጋዕታ እዋን እቲኣ ፍጹም፣ ፍጹም። ኣነ ክገርመካ ዮናታን፣ ኩሉ ሰብ ዝፈልጦ እዩ። ንዓዲ ክምለስ ብዙሕ ግዜ እንደ ድፈታትን ነይረ፣ እቲ ኣምላኽ ደኣ ኩሉ ግዜ ምሳይ ስለ ዝኾነ፣ ባዕሉ ስሕበኒ መልሰኒ ነይሩ እምበር፣ ክንደይ ግዜ ንሂረ ክኸይድ፣ ኩሉ ውድእ ኣብቲ ናይ ገንዘብ ጉዳያት ስጋዕ ንስርሐይ ስትሕጋግ ክትበኒ ስሓታ ነይረ። ስርሐይ ከዓ ዓባይ ትካል ስለ ዝነበረት፣ ክትከይድ ተደሊኻ ባዕልኻ እምበር ንሕና ይንሰደካ ኢና እያ ትብለኒ ነይራ። ነዚ ምእንቲ ክገብር ከለኹ፣ ምእንቲ ዓዲ ኸይደ ተጣዒሰ መሊሰ ከይምለስ ንጀርመን፣ ፓስፖርተይ ናይ ኤሪትራ እየ ገይረ ነይረ ኣነ። ኩሉ ሰብ ዝፈልጦ እዩ። ወደይ ከማን ናይ ኤሪትራ እዩ ገይሩ ክገርመካ ሽዑ። ሕጂ እንታይ እሱ ከይድና ክንምለስ ከም ዘይምዃንና፣ ኣብኣ በስ ናይ መወዳእታ ክስታይ ክትከውን ኣለዋ። በርቂ ክትጠዓስ ትኽእል ኢኻ፣ ገለ ክጓንፈካ፣ ሕጂ ፓስፖርት ተድልዩካ ስለ ትተዓጻጸፍ ኢኻ። እወ፣ እወ። እዚታት ነይሩ። ኢንፋክት ሸሪፎ ክገርመካ የዕሊለ ሓደ ግዜ በስመራ ማለት እዩ። እንታይ እቲ ሕጊ እኮ ናህና እኮ ክልተ ፓስፖርት የፍቅድ ኢልኒ። ስለዚ ሲ እቲ ናይ ጀርመን ሒዝካ እዚ ናይ ኤርትራ ተሓዝካ ሲ ዋላ ሓንቲ ጸገም እኮ የብሉን ይብለኒ ማለት እዩ። ኣነ ግን ስጋዕ ከምዚ ክብል ከሎ እሱ ሕጂ እቲ ዝኸይድ ጉዕዞ ህይወት ገለ ንሱ ዝፈልጦ ነይርዎ ክኸውን ይኽእል እዩ። ንዓይ ግን ኣይረኣየንን ነይሩ፣ ኣይፈልጦን ከ ነይረ። ስለዚ እቲ ድሕሪ እቲ ፓስፖርት ሸዓታ 2001 ሰፕተምበር ንሶም ኣብ ተኣሰሩላ፣ ኣነ ኸ ኣብታ ኦክቶበር መወዳእታ ኣፕላይ ገይረ ማለት እዩ። ኣብ ጃንዋሪ ኸ ሸዓ ድሕሪ ክልተ ወርሒ ሂቦም ናይ ጀርመን ፓስፖርት ማለት እዩ። ስለዚ ኣብ ከምዚ እሞ ዝነበርኩሉ ከምኡ የካይዱ ነይሮም ድዮም? ከካይዱ ይኽእሉ እዮም፣ ፖሲብል እዩ። ኣነ እኳ ብቐረባ ዝፈልጦ የብለይን። ብዙሓት ኣይኮነን ዶ እዚኦም፣ ዝኾነ እዞም ገለ ጠቐስካዮም ዘይኮነ፣ ዋላ ብህይወቶም ዝሓለፉ ኣብቲ እዋንቲ ንጻሮም ጠጠው ዝበሉ፣ ብዙሓት እንድዮም። እንታይ እሞ ጽቡቕ ረኺቦም፣ ሕማቕ ሽም ረኺቦም። G15 ሲ ክሳብ እዛ ደቂቕ እዚኣ ከማን ብዛዕባኦም ነዕልል ኣለና። እዚ ጅግንነት እዩ። እዚ ሳላ ከምዚኣ ዝገበሩ ከማን ህይወት መሊሶም ንዕኦም ጥራሕ ዘይኮነ ንምሉእ ቤተሰቦምን መቕረቦምን ከማን ናይ ጅግንነት፣ ጅግና ዝሰርሐ ዳ ጅግና ኩሉ ግዜ ሕቡን ክንሕበነሉ ኣለና። እቶም ከምኡ ዝገበሩ ግን ኣብ ሕማቕ ኩነታት ወዲቖም ዋላ መይቶም፣ ገሊኦም ሓሚሞም እኮ ተመሊሱ ዘልዕሎም ወይ ብዛዕባኦም ዝዛረብ ኣካል እውን የለን። እዚ እንታይ ደሪኤካ ሕጂ? እቲ ዝሰፍሐ ህዝቢ ኤርትራ ኣብ ጎኒ ቁኑዕ ከም ዘሎ ስለ ዘይተኣከበ፣ ስለ ዘይተጠርነፈ ዳ እምበር ኢንዲቪጁዋሊ ዋላ እቶም ምስኡ ዘለዉ ሕጂ ዒሕ ድብሉ ኣብ ጎኖም ከም ምዃኑ ክትፈልጥ ኣለካ። ኣነ ክገርመካ 2000 ሲ ኣብኡ ነይረ ቅድሚ እቲ 2001 ኣብቲ ሓድሽ ዓመት ማለት እዩ። እወ። በንጻሩ ንዓይ እቲ ኩነታት ዝረኣየኒ ዝነበረ ካብቶም ድሓር ዝኸሓድዎም ዝጠለምዎም እወ። ንሳቶም ዝዛረብዎ ነበረ በዚ ሓንጻር ሰብኣይ እዚ ክገርመካ። ስጋብ ሓንቲ መዓልቲ ከዕለካ እዚ ወዲ ሊቀ ሕጂ ሓሊፉ እዩ ካብዛ ዓለም መይቱ እዩ። ወዲ ሊቀ ዝነበረላ ብዙሓት ተጋደልቲ ኸኣ ዝነበሩላ ገዳይም ማለት እዩ። ብሓደ ኮፍ ኢልና ኣብ ኣስመራ። ሕጂ ወዲ ሊቀ እዩ ነይርዋ በዛ በዓል ሻምብቆ ናቱ ክፍሊ ሰራዊት እያ ነይራ። እዚ ሰብ እዚ ኢሳያስ ንሱ እዩ ሰሓብ ኢልዎ። ሕጂ ወዮም ዝገልጹ ዘዕልሉኒ ነይሮም ማለት እዩ። እሱ ሰሓብ እንተ ደይብለካ እኮ ወያነ ኣብ ባረንቱ ክኣትዉ ይምኸኣሉን ነይሮም። ሸዓ እዚ ሰብ እዚ እኮ ስጋዕ ከምዚ እዮም ከይዶም ዝዛረቡ ነይሮም። እሞ ኸዓ ዓውዓው እናበሉ እየ ዝብለካ ዘለኹ። እታ ኩነታት ምስ መጸት ግን ኣውቶማቲካሊ እዛ ንሪኣ ዘለና ኮይና። ክሒዶም፣ ጠሊሞም፣ ንነብሶም ዳዮም ተሃስዮም እምበር፣ ነቶም G15 ክንድዚ ኣይሃሰይዎም። ኢንፋክት፣ G15 ሲ ይፈልጡ ነይሮም እዮም። ከምቲ ሕጂ ኣጸቢቕና ክንርድኦ ከለና፣ 75 ኣባላት ማእከላይ ባይቶ ዘለዎ፣ 15 ሰባት ጥራሕ ኣባላት ማእከላይ ባይቶ ብሕጋዊ ሸነኽ እየ ዝብል ዘለኹ። ሕቶታት ኣቕሪቦም፣ እቲ ሕቶታቶም ቅቡል ክኸውን ኣይክእልን። በታ ሰልፊ፣ በታ ናታቶም ውድብ ሕጊ መሰረት ማለት እዩ። ከምኡ እውን ዝበሉኒ ነይሮም እዮም ገለገለ። ኮይኑ ግን እሳቶም ምእንቲ ህዝቢ ዝኾነ ህይወትና ክንከፍል ክንክእል ኣለና። ካብዚ ንንዮ እንተኸይድና ኣብ ሓደገኛ፣ እዛ ሕጂ በጺሓታ ዘላ ኤርትራ ክትበጽሕ ከም ምዃና ሽዑ እዮም ኣሚቶምልና። ኢሎምና ኻዮም እኮ ኩሎም። ካብዚ ክኸዱ ከለዉ በዓል በራኺ፣ በዓል ድሩዕሲ ክእሰሩ ምዃኖም እንዳፈለጡ እዮም ከይዶም። ስለዚ፣ ኣነ እቲ ፈርሙ ነይሮም ገለ ዝብል ኣይረኣኹን፣ ግን ዋላ ሓንቲ ኣይኮነን ዶ ምፍራም ዳ ድግዲጊት ተዓጢቕካ ደቂ ኣንስትዮን ደቂ ተባዕትዮን እውን እዚኦም ተዘይጠፊኦም እንዳተባህለ እኮ ተሓንጎት ተብል ተባሂሉ እኳ እዩ። ስለዚ እሱ ብዙሕ ኣይገርመንን። ጥራሕ ንሕና ንወደብ ሕጂ እውን እቲ ግዜ ኣይከደን። ካብዚ ዝኸፍእ እናመጸ እዞም ደቅና ብፍላይ እዚ መንእሰይ ወለዶ እዚ፣ እዛ ንሕና ርኢናያ ዘለና መቓብር ኣብ ዓዲ እንዳቦና ከማን ከይንቕበር ተኸልኪልና ጠጠው ዝበለ ኣካል እቲ ንኡስ ዕድመ ዘለውኻ እዚኣ ከይሪኣ ሓደራ እየ ድብል። ኩልና ክንቃለስ ኣለና። ዋላ እቶም ደቅና ዝተወልዱ እቶም ሰባት ኩልና ናይ ኩሉ ናይቲ ወዲ ናይ ህግደፍ ይኹን ዋላ ወዲ ገለ ይኹን እቲ ዓዲ እኮ ረሲዕዋ እኮ እዩ ኩሉ ሕጂ። ዓዲ ክኸይድ ኢሉ ሕጂ መንእሰይ ዝዛረብ ኣነ ሰሚዐ ድብለን እንተልዩ ሓሳዊ እዩ። ረሲዕዋ እዩ። ምኽንያቱ እንታይ ስለ ዝረኣየላ እዩ እሞ። ስለዚ እዚ ከምዚ ህሞት ኢና ዘለና። እዚ ሕቶ እዚ ኸኣ ናይቲ ተቃዋሚ ደንበ ጥራሕ ደይኮነ ወይ ደላይ ፍትሒ ኢልና ንጽውዖ ደይኮነ፣ ናይ ኩሉ ኢንክሉዲንግ እቶም ኣባላት ናይቲ ወይ ተደናገጽቲ ናይቲ ስርዓት ዘለዉ፣ ኢንፋክት ንሳቶም እዮም ዝያዳ ክስታይ ክኾን ዘለዉ። እዛ ዓንቶ ዝጠቐስኳ እዛ ኣልኣሚን ትማል ደስመረላ፣ እሳ ክርድእዋ ክኽእሉ ኣለዎም። ንሳ ዘይተናሕስ እያ። ንሓደን ሓደን ስቕ ኢላ ኣይትፈልን እያ። ዝያዳ ዝያዳ ኢንፋክት ነቲ ኣባላ ዝኾነ እያ ብመጀመርታ ሓኒቓ ትቐትል። እዛ ዝበልኩዋ ዓንተዋ እያ ነው። ኣባላ እንተኾይንካ እንተተኣሲርካ፣ ሓውኻ ኣባል ከኣ ናትካ እንድሕሪ ኮይኑ ተመሊሱ ዘይሓተላ ኣካይዳ እያ ዘላ እዛ ኣብ ኤርትራ ዘላ። ስለዚ ነዚኣ ኩልና ይቕረ ተባሂልና እብል ኣለኹ ደጋጊመ። ብዝተወደበ መልክዑ ግን፣ ብዝተወደበ፣ ሓደ እቲ ናይ ህዝቢ ውደባ ኣሎ፣ ንሱ ቁሩብ ፍኑው እዩ ክኸውን፣ ምኽንያቱ ናይ ህዝቢ ኩሉ ግዜ ዝተማእከለ ክኸውን ኣይክእልን። ሓደ ጥሙር ዝኾነ ፖለቲካዊ ውድብ ግን ክህልወና ክኽእል ኣለዎ። ልዕሊ ኩሉ ኸኣ፣ እዚ ስቕ ኢልካ ዝተፈላለየ ውድባት ሒዝካ እሞ ደሓን ምሕዝነት ንግበር ወዘተረፈ እናበልካ፣ እዚ ፍታሕ ከምጽእ ከም ዘይምዃኑ እውን እዚኣ ከነስምረላ ክንክእል ኣለና። ሓደ ውድብ ክኸውን ኣለዎ፣ ብሓደ ዝተማእከለ ክኸይድ ኣለዎ፣ ብሓደ ጥሙር ዝኾነ ኣተሓሳስባ ኸኣ ተማእኪልና ብኡ ተመሪሕና ክንከይድ ኣለና። ክመርሓካ እየ፣ ንዓ ኣነ ክገዝኣካ እየ ድብል ኣካል ከኣ እዚ ጉሒፍና ክንድርብዮ ክንክእል ኣለና። ምሽ ክመርሓካ እየ ድብል፣ ነዚ መንእሰይ እዚ ዘጉይዮ፣ ኣጆኻ ኣይትሕመቕ ኢሉ መመሊሱ ናህሪ ክውስኽ ምእንቲ በንዚን ዝንስንሰሉ፣ መመሊሱ በንዚን ዝስኳዓሉ እምበር፣ ክጎይ ዝደለየ መንእሰይ እንዳሰሓብካ ወጢጥካ መሊስካ ከም መወዳድርትኻ ሓሲብካ ምጉሓፍ፣ እዚ ሓደ እቲ ዝዓበየ ጸገም ኣሎ። ስለዚ መንእሰይን ብፍላይ ከኣ ናተይ መልእኽቲ ኢንፋክት ናብቲ ተደናጋጺ ናይ ህግደፍ እየ ዝብል ንስኻ ኢኻ ትህሰ ዘለኻ። እቲ ደላይ ፍትሒ ኣብ ቦትኡ ኣሎ። ንስኻ ግን ማዕረ ማዕሪኡ ክትጎይ፣ ልዕሊ ኩሉ ከኣ ንስኻ ሓላፍነት ወሲድካ ክትዋሳእ ኣለካ እየ ዝብል። ኣብዚ ንኸዶ ዘለና ጉዕዞ ክውደብ ክኽእል ኣለዎ። እቲ ውደባና እንዳሓየልና ከኣ ክንከይድ ኣለና በሃላይ እየ። ብራሽ፣ ሕጂ እቲ ዝድለ ዘሎ ለውጢ ንክመጽእ፣ ማሲ እቲ ለውጢ ካብ ውሽጢ ዶ ኣይኮነን ክመጽእ ዘለዎ? ተስፋታት ኣሎ ዶ? ምክንያቱ እዚ ኣነ ንስኻን ኣብዚ ንዛረቦ ዘለና ሕጂ ኣብ ውሽጢ ኤርትራ ይከታተልዎ ይሰምዕዎ እንድዮም። መልእኽቲ ናይ ብርሃነ ብራሽ ነቶም ኣብ ውሽጢ ዘለዉ ሓለፍቲ ሰራዊት እንታይ ይመስል ትብል ሕቶ ስለ ዝመጸት እየ። ሕጂስ ኣብዚ ዘለና ተሳኒና ኣይተሳኒና ተቢልናስ ቀንዲ እቲ ወሳኒሲ እቲ ኣብ ውሽጢ ዘሎ እዩ በሃልቲ እዮም። ሶ ርእይቶ እየ ዝበካ ዘለኹ ሕጂ ናይ ተኸታተልቲ። እወ፣ ቅኑዕ ሕቶ እንድዩ። እሳ ኢኻ እታ ፍታሕ። ግን እቲ ውሽጢ ዘሎሲ ባዕሉ ተሲኡ ተወዳዲቡ ክኸይድ ኢሉ ዝሓስብ ሰብ ተልዩ ይጋገ ኣሎ። ሓደ ኣካይዳ ናይዚ ስርዓት እዚ ንኸምኡ ዝዕድም ኣይኮነን፣ ከምዚ ኩልና ንፈልጦ። ክልተ ሰባት እውን ኣብ ሓንቲ፣ ብፍላይ እዚ መንእሰይ ወለዶ ዝያዳ ፈልጥ እዩ፣ ኣብ ሓንቲ ጋንታ ዘለውን ክልተ ብሓባር ኮይኑ ክሳነ ወይ ከዕልል እንድሕር ተራእዩ፣ ድሕሪኡ ዝጥቀመሉ ሜላታት ኣለዎ። ከመይ ገይሩ ከም ዝበታትኖ ፈልጥ እዩ፣ ምኩር እዩ። ካብዚ ተመክሮ እዚ ተበጊሱ ኸኣ ንኸይራኸብ ከምኡ ዓይነት ክመጾ ከም ዝኽእል፣ በርከት ዝቕበሎ ኣካል ከም ዘየለ ጽቡቕ ገይሩ ፈልጥ እዩ እዚ ስርዓት እዚ። ዝኾነ ከም ዘይቅበሎ፣ ከም ዘይድግፎ። እሱ እታ ናቱ ሓይሉ ግን ኣብ ምብትታን እዩ ዝሰርሕ። ሕጂ ነዚ ናይ ውሽጢ እሱ እዩ ወሳኒ፣ እሱ እዩ ክሰርሓ እታ ጉዳይ። ክሰርሓ እንተኾይኑ ግን፣ ዋ፣ ነርእዮ እየ ድብል ዘለኹ እኮ ኣነ። ሓደ ሓያል ዝኾነ ዝተወደበ ሓይሊ እሞ ኣድማዒ ሜድይኡ ድዩ፣ ትሕዝትኡ ድዩ፣ ትሕዝትኡ ንገዛእ ርእሱ። ምሽ ኣብ ዘለፋ፣ ኣብ ጸርፊ፣ ነንሕድሕድካ ክትዋጠጥ ዘይኮነ፣ ዋ። ኣለዋ እኮ ገሊአን ዝቖማ ክገርመካ። ድሕሪ እዚ ውድቀት ናይዚ ስርዓት እዚ ሃገርና ክትኮኖ ዘለዋ፣ ዋ፣ መን እዩ ከውድቐሎም? ኣነስ ግርም እዩ ትብለኒ፣ ኖ? ሕጂ ዋላ ነቲ ቅዋምሲ፣ እዚ ቅዋም እዚ፣ እዚ ዓንቀጽ እዚ ከልግስ ኣለዎ፣ እዚ ኸኣ ክኸውን ኣለዎ። እዞም ከምዚኦም ዝኣምሰሉ ሰባት ወይ ኣካላት ወይ ከምዚ ዝኣምሰለ ምትእኽኻባት፣ እንታይ እቲ ዕላምኦም፣ እንታይ እቲ ትሕዝቶኦም ንጹር እዩ። ምኽንያቱ ጌና ኣብዚ ከለውስ እቲ ሽውሃት ናይ ሓላፍነት እንዲ ንዕኦም ዝደፋፍኦም ዘሎ። ሕጂ ሰባት እንተኸሰቡ ኢሎም ኣውቶማቲካሊ ነቲ እዋናዊ ዘሎ ሕቶ ክኸስብዎ ክብሉ የምጹ ገለ ዛዕባታት። ንምሳሌ እዚ ኲናት ዝነበረሉ ግዜ፣ እዚ ናይ ኢትዮጵያ፣ ውሽጢ ኢትዮጵያ ማለት እዩ። ንዕኡ ዝመስል በቲ ሓደ ፍታሕ ከምጽእ ከሎ፣ ንዕኡ ምእንቲ ክወዳደሩ ክብሉ ኣንጻር እሱ ዝገብሮ ዘሎ ንሶም ካብ በዚ ካልእ ወፈራታት የካይዱ። ከምዚ እናሰምዐ እዚ ውሽጢ ዘሎ ሃገር ከመይ ገይሩ እዩ ክቃለስ ወይ ፍታሕ ከምጽእ ንጽበዮ? ነርእዮ ንሕና ቀዳማይ ነገር ክንጥርነፍ፣ ካብ ዘለፋ፣ ካብ ጸርፊ ነንሕድሕድና ንቆጠብ። ኣነ ቀደም ዝከረኒ እዚ ዓዲ ዝኸደሉ ነበርኩሲ፣ ጽሑፋት ምሽ ወጽእ ኣብዚ ኢንተርነት፣ ገለ ይፈላለያ እሞ ወይ ከዓ ገለ ውልቀ ሰባት ንገሊኦም ኣንታ ከምዚ ጸርፊ ገለ ዘለዎ ጽሑፋት ይኸይድ። ሕጂ እንታይ ይገብር መስለካ እቲ ስርዓት? ንዐን ፕሪንት ገይሩ ሓቲሙ ኣብተን ኦፊሳት ኣብ በቦትኦም ኣብተን ጣውላ ኮፍ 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 ኣብለሎም። ሕጂ ምጽእ ኢሎም ሰዓት 2 ስራሕ ክጅምሩ ከለዉ ነቲ ዘሎ የንብብዎ ማለት እዩ። ዘንብብዎ እንታይ ሕጂ? ጸርፊ ነንሕድሕድካ ማለት እዩ። ሕጂ ንምንታይ እሳ መስለኒ ዓባይ ሚሽን እያ። ክላእ እዚኦም እዮም እምበኣር እቶም ተቃወምቲ ዝበሃል፣ እዚኦም ነንሕዶም ዘይተሳነዩ ደኣ ንዓና ደኣ እንታይ ክገብሩልና ኢሉ፣ እንታይ ገዲሽና ኣነ ኢደይን እግረይን ኣኪበ ሱቕ ደይብል ምእንቲ ክብል እያ እታ ስራሕ ትስራሕ። ንዕኡ ተተባብዕ እንተኾይና ግን ኒሕ ክሕዞ እዩ። ዋ፣ ዋላ እንተተኣሰርኩሲ ክንዳይ ኮይኑ ዝዛረበለይ ኣካል እውን ክብል እዩ። ክንድኡ እውን ክንዛረብ ንኽእል። ንሕና እንታይ ዲና ንገብር ኣንታ ዮናታን? እሱ ዝፍንዎ ሓደ ክንቀሳቐስ እንድሕር ጀሚሩ እንታይ ይገብር እሱ እቲ ስርዓት? እዚ ሰብ እዚ ብከምዚ ዓመተ ምህረት እዚ ከምዚ ሰርቕ ነይሩ፣ ከምዚ ገይሩ ጉቦ በልዕ ነይሩ፣ ከምዚ ገይሩ ሰብ የስግር ነይሩ ገለ ኢሉ ባዕሉ ብታሕቲ ታሕቲ ይድርብያ በቶም ባዶ ሰለስተ ገይሩ ማለት እዩ። ሕጂ ንዓ ትስክም ኣቢልና ንሕና ኸኣ ኣብ ክንዲ እቲ ማእሰርቱ እቲ ጸገሙ ዝረኸቦ ንዛረብ ብዛዕባ እቲ ሕማቕ ተግባራት ነቲ ስርዓት ነርጉደሉ ማለት እዩ። ሕጂ እንታይ ድብል ሰብ? ዋ፣ ጽቡቕ ገበሮ ዝዳ ፈገር እንዳሰረቐ ቆልዑ ስግር ነይሩ፣ ገለ ስግር ነይሩ ኢኻ ትብል። እዚ ሰብ እዚ ግን ፖለቲካ ሰብ እዩ። ኣብ ገለ ውሱን እዋን ተጋግዩ ጌጋታት ይፍጽም ነይሩ ክኸውን ይኽእል እዩ። ተመሊሱ ግን ኣእምሮ ኣለዎ። እዋ፣ እንታይ እየ ትገብር ዘለኹ? ኣነስ በጃ ህዝበይ ደይሓልፍ ሓንቲ ነገር ክገብር ኣለኒ ኢሉ ኣብ ዝወዳደበሉ ወይ ከዓ ዝንቀሳቐሰሉ እንተ ምስ ፈለጦ ይሕዞ። ሕጂ ብኸምኡ ኣሲረ፣ ብኸምኡ ቀቲለ ይኮነን ክዛረብ ስርዓት። እንታይ ከምጻሉ? እቲ ህዝቢ ዘይፈትዎ ኣበራት የምጻሉ። በርከ ኩሉ ግዜ እንዲ ዘስርቆም፣ ነዞም ኩሎም ዘለዉ ከም ዝሰርቁ ገብሮም፣ ከም ዝቐትሉ ገብሮም፣ ከም ገለ ከም ዝገብሩ ኩለን እዚአን ሕጂ ትሑዛት እየን። ኣብ ገለ እቲ ሰብ ፖለቲካሊ ሓፍ ክብል ከሎ ኣይፋልካን እዩ። ቅድም መጠንቀቕታ ትወሃቦ እያ። እዛ ትገብራ ዘለኻ ተተቆጠብካ ጽቡቕ እዩ፣ ተደይ ኮይኑ በዚኣ ግን ክትኣቱ ኢኻ እዩ ዝብሎ። ሕጂ ንሱ ወይ ቆሪፁ ዋላ ይእቶ ክብል ኣለዎ ወይ ከዓኒ ከንሳሕብ ኣለዎ ማለት እዩ። ስለዚ እዚታት እዩ ደሎ እምበር እቲ ልክዕ ክንሰርሓ ዘለና እቲ ውሽጢ ዘሎ ክሕይል ክንቀሳቐስ ከም ዘለዎ ንሱ ኒሕ ገይሩ ነቲ ጉዳይቲ ክሰርሖ ክንገብር ተኮይንና ቅድም ንሕና ሓያል ዝኾነ ውደባ ክንፈጥር ኣለና። ነንሕድሕድና ስኒት ክንፈጥር ኣለና። ካብ ከምዚ ውድብ ናይ ክስቶ፣ ውድብ ናይ ክስቶ ንበሃል ሓንቲ ውድብ ምዃንና ከምዛ ናይ ይኣክል ብኣሞ ዝገበርዋ ማለት እዩ። እሳ ንገዛ ርእሳ ሓንቲ ዓባይ ስጉምቲ ንቕድሚት እያ። ቀላል ኣይኮነት። ንዓና ቀላል ኮይና ትረኣየና እያ። እወ። ንዝተወሰነ ኣካል ግን ብዙሕ ተስፋ ትህብ እያ። ከምኡ ኸ ማዕረ ማዕረ እዩ እቲ ፖለቲካ ውድብ ከምኡ ዓይነት ህይወት እንተ ደኣ ፈጢር እሳ ኸ እያ እታ ፍታሕ። እምበር ነናትካ ስቕ ኢልካ በቲ ናተይ ውድብ፣ ናተይ ውድብ ኢልካ ትገብሮ ነገር የለን። ኣነ ዘለኹ ሕጂ ፃዕርና ነቲ ውድባት ብፍላይ ነዚ ናይ መንእሰይ ዘሎ ሓይልታት ክተኣኻኸበሉ ዝኽእል መንገዲ ክንደሊ ክንክእል ኣለና። እዚ መንእሰይ ካይድ ዝሰርሓ ነዛ ዘለዓልካዮ ነጥቢ። እሱ ይገዲፍዎም ዝመፀቶም ሕቡናት መን እዩ ሓያል፣ መን እዩ ዕጡቕ፣ መን እዩ ፈራሕ፣ መን እዩ ገለ እሶም እዮም ትፈልጦም። እቶም ናህና ዕድመ ረሳዕ እዮም። ኦልሬዲ ወዲኦም እዮም ዳርጋ ተበልና ኣይሓሰናን። ሎሚ እኮ የለን እኮ ክስቶ ኢልካ ክትሪኦ ትኽእል የለን። ጥራሕ እቲ ሽም ዝፅውዑ እንተ ደይ ኮይኖም። ስለዚ እቲ መንእሰይ ንወድቦ፣ እቲ መንእሰይ ኩልኻ ሓይልካ በብመንገድኻ ተስእ፣ ንስኻ ተሲእኻ እንተ ደኣ ክትጠራነፍ ክኢልካ ነዚ ንብሎ ዘለና ናይ ውሽጢ ከዓኒ ብቐሊሉ ተወዲቡ ዝኾነ ዓይነት ስራሕ ክሰርሕ ከም ዝኽእል ኣነ 100 ካብ 100 እርግፀኛ። ኢንፋክት ግዜ ድወስድ ከማን ኣይኮነን ሕጂ። ከምዚ ናይ ቀደም ኣይኮነን። በሲሉ እዩ እቲ ጉዳይ ኣብ ውሽጢ። ነቲ ዝበሰለ፣ ነቲ ባዕላዊ ጉዳያት ነለና እዞም ብደገ ዘለና ጥራሕ ኢና ሰኒፍና ዘለና። ንሕና እንተነፊዕና ክትከውን ትኽእል እያ። ብኡ ኸ እያ ትመፅእ እታ ለውጢ ኸ። إذاعة إرينا، صوت مستقل لإريتريا. ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ብርሃነ ገብረ እግዚኣብሄር ወይ ከዓ ብራሽ ገዲም ተጋዳላይ ኣብዚ ምሳና ኣሎ። ብራሽ፣ ሕጂ ምናልባት ፕራይቬት ተኮይናትካ ድሓን ግደፋ ክነጥራ ንኽእል ኢና እዛ ሕቶ እዚኣ። ምስቶም ኣዕሩኽትኻ ዝነበሩ ወይ ቀረብትኻ ዝነበሩ ኣባላት ናይ ህግደፍ ኣብዚ ሰዓት እዚ፣ ርክብካ እንታይ ይመስል? ውሽጢኸ እንታይ ይብሉ? ድሓን ዋላ ሽም ከይጠቐስካ ከመይ ይስምዖም? ብቕንዕና ክነግረካ ዝሕበኣሉ ነገር እኮ ኣይኮነን። ኢንፋክት ካብቶም ተቃወምቲ ደንበይና ወይ ደለይቲ ፍትሒ ኢና ዝብሉ ኪኖኦም እቶም ናተይ ብልቢ ዝኣምኑኒ ዝቕበሉኒ ነዚ ተሓሳስባይ እውን ኣብ ባይታ ክትግበር ኣለዎ ኢሎም ዝኣምኑ መን እዮም እንተኢልና ኣባላት ናይ ህግደፍ እዮም ብምሎም። ኣብ ውሽጢ ሃለዉ፣ ብደገ ሃለዉ፣ ዝለዓለ ስልጣን ሃለዎ፣ ዝተሓተ ሃለዎ። እዚኣ ክስታይ ደ ይብላ እያ። እዚኦም ከምዚኦም፣ እዚኦም ከምዚኦም ደ ይብላ። ምስ ኩሉ ከዓ ዝምድና ኣለኒ። ናይ ቀረባ ኣሕዋት ኢና። እዋናዊ ፖለቲካዊ ጉዳይ ክፈላልየና እንተኸኣለ ናይ ዘለኣለም ፍልልያት ኣይፈጥረልናን እዩ። ምኽንያቱ ሓያል ዝኾነ ኣብ ህይወትና እቲ ዝበዝሐ ዕድሜና ብሓደ ዘሕለፍናዮስ ምስ ብዙሓት ኣለና። ኣለዉ ዋላ እቶም ኤምባሲታት ዝፅውዑ ድዮም፣ ኣብ ውሽጢ ሃገር ዘለዉ ድዮም፣ ኣነ ምስ ሓደ ምስ ዝኾነ ክሳብ እዛ ደቂቕ እዚኣ ክስታይ የብለይን። ዝበደሉኒ ሓደ ክልተ ስቕ ኢልካ እዚ ብደገ ዘለዉ ኣብ ልዕለይ እዚ ኢንዲቪጅዋል ክስታይ ስቕ ኢልካ ብፍላይ ኣነ ብህይወተይ ዝፀልኣ ዮናታን ኣብቲ መጀመርታ ክቃወም ዝጀመርኩሉስ ሓደ ክልተ ሸዓ ነይሮም ብዛዕባይ ሕማቕ ተዛረቡ ማለት እዩ። ንዕኦም ሸዓ ዝፀላእኽዎም ክሳብ እዛ ደቂቕ እዚኣ ሰላም ኢለዮም ኣይፈልጥን እዩ። ውሱናት እዮም ግን ክገርመካ። ዋላ ዝተቃወሞ ደንበ እውን ምሳኻ ዝቃለስ ነው ብዓብዩ ንዓኻ ኣሚኑ ብልቢ ተኸባቢርካ ክትከይድ ፀኒሕካስ ኣብ ገለ ውሱን እዋን እሞ ትፈላለ። እዋ። ስቕ ኢልካ ቀንፀላ ኣብ ልዕሊ ክስታይ ከተካይድ ኣነ እዚኣታ ዝፀልኣ ነገር እያ ነው። እንታይ ኣምፅኦ እዩ ሕጂ ምስ ከምዚኦም ዝኣምሰሉ ተመሊስካ ተቃላሳይ ኣይኮነን ብሓፂሩ በስ ከምኡ ዓይነት ኣተሓሳስባ ዘሎ ሰነፍ እዩ ወይ ገለ ብክስታያት ኣሎ። ስቕ ኢሉ የምክን ከምዚ ትቃፀፆ ንስልጣን ድዩ ድመስሎ መሳኪን ገሊኦም ከምዚ ኣብዚ እንተኾኑ ሓለፍቲ እዚ ደገ ዘለናዮ ሲ ኣብቲ ሃገርካ ከምኡ ዝኾኑ እንድዩ ዝመስሎ። እዋ። እዚ ኸ ኣለካ እኮ እቲ ዝዓበየ ፀገም ንገሊኡ ዘጋጊ እዩ። ኣብ ክንዲ ብልቢ ነቲ ህይወት ነቲ ቃልሲ ዝጎየሉ ሲ ምስ ምንታይ የወዳድሮ? ምስ ስልጣን። ከምዚ ዓንቶ ዝበልካ ዋላ ነዚ መንእሰይ እዚ እኮ እዮም ሕጂ ክስታይ ዝገብርዎ ትርኢ። ሕቶ ተቕሪቡ ወይ ስለምንታይ ተበለሲ ብፍላይ እዚ መንእሰይ እዚ ብክስታይ ሓሊፉ ነው ካብ ክንደይ ፀገምን ክንደይ ዋ እዚ ዘሎስ ከዳናግሮ ኣይክእልን እዩ እምበር ኣብ ውሽጢ ሃገር እንታይ ብሎ ነይሩ ነዚ መንእሰይ እቲ ሓይልታቱ ከሎ ኣጆኻ እስኻ ኣንበሳ ሕጂ ክንውዳእ ኢና ገዛ ከዓኒ ኩላ በፓላሳ ክትሰርሕ እያ ወዘተረፈ እንዳበለ ከምዚ እንዳሓሰወ እዩ በሊዕዎም ነዞም ቆልዑ እዚኦም ነው። ኣብ ቅድሚ ዓይኖም ወዲ መተዓቢቱ ወዲ ገዛውቱ ሓዉ ክዛረቡ እኮ እዮም ደይደልዩ። እዚ ዓንቶ ደልዓልኩልካ እዚ ጸጋይ ሲ ወዲ ጉርጃ ዝምሰል ዓለለ ኣንታ ብርሃነ ስማዕ ካብ ኣፍና ካብ ኢድና ሲ ሓራግዝ ዝበልዕዎም ብጾት እኮ የዲፍና እኮ ኢና መጺና ኢሉኒ። ሓርገጽ እየ ድብለካ ዘለኹ ብዓቢ ግደፎ እዚ ናይ ባሕሪ እዚ ኩሉ ክነግረኒ ይደለየና ብሓጻራ ጥራሕ እዚኣ። ከምኡ ሓደ ሲ ከመይ ነይሩ እቲ ኩነታት እብሎ ኣብዚ ዊዓ ተኣሲሩ ነይሩ እዩ ክልተ ግዜ ሓደ መንእሰይ መስኪናይ ብቆልዑ እየ ዝፈልጦ በስመራ ነው ድሓር ብራሽ ኢሉኒ ንክትዛረበሉ ጥዑም ኢሉኒ። በዛ ቃል እዚኣ ኩላ ገሊጹለይ ማለት እዩ ንዓይ። እንታይ እዩ ገለ ይበልኮን ኣይኮንኩን ድሕሪኡ እዚኣ እያ እታ ሕመረት ናይታ መግለጺት። ስለዚ እዚ ብኸምዚ ዝሓለፈ ኣነ እዚ ኮይንካ ክመርሓካ እየ ኣነ ክኾነካ እየ እሞ እዚ ትገብር ኢልካ ክቕጥቅጠካ እየ ክትብሎ ሲ ዋ ቀጥቃጢ ሲ ምኩር ዝኾነ ፍቱን ዝኾነ ቀጥቃጢ ገዲፎም እዮም መፂኦም ነው። እዚ ተልመደን ዝኾነ ቀጥቃጢ ሲ ከጋግዮም ኣይክእልን እዩ ነዞም መናእሰይ። ሕጂ እዚ መንእሰይ እዚ ክንሕብሕቦ ክንክእል ኣለና። ስለዚ እዚኣቶም ሓደ ካልኣይ እዚ ናይ ደጋጊመ እውን ንብሎ ኣለኹ እኮ ኣባል ናይ ህግደፍ ንሱ እዩ ዋንኡ ክኸውን ይብሎም ካየ ነዞም ናይ ህግደፍ ገርመካ እንታይ እየ ዝብል መስለካ? ስማዕ እስኪ እንታይ ደኣ ስጋ ሕጂ ደኣ ከምዚ ኢልካ ክንደይ ጌርካ ገለ ብሉካ ዋላ ብጆክ ኮይኑ ገለ እስኻ ክሳብ ዘይተወደብካ እስኻ ዋንኡ ናይቲ ቃልሲ ክሳብ ዘይኮንካ ፍታሕ ድብልዎ ኣይክመጽን ኢለ እየ ድብሎም። እታ ፍታሕ እንተ ደይመጽያ ከዓ እቲ ግዳይ ከዓ ንስኻ ኢኻ ክትከውን። ስለዚ ኣብኣ ከይበጽሐት ኣባኻ ከይበጽሐት ኮላ ኢድካ ሓውሰላ ነዛ ቃልሲ እዚኣ ኢኻ ብልቢ ከዓ እሳ እየ ድኣምነላ። ምኽንያቱ እቲ ቃልሲ እቲ ንብሎ ዘለና ኣካል ኣካሉ ክሳብ ዘይኮነ ክንዕወት ከም ዘይንኽእል ክንፈልጥ ኣለና። ከምታ ዓንቶ ዝበልኩኻ ኮማንዶስ ፖሊስ ኩሉ እዚ ኣካል ናይቲ ቃልሲ ክንገብሮ ስለ ዝኸኣልና ጥራሕ ኢና ተዓዊትና እምበር ኣብቲ ዝነበሮ ቦታ ኮፍ ኢሉ ነይሩ ተድኾ ነንሕድሕድና ክንፃነት ደርጊ ከዓ ብሰላም ከዓ ንዘለኣለም ክነብር ምኸኣለ ነይሩ። ፍቱን ዝኾነ ፖለቲካዊ ህይወት ስለ ዝነበረና ግን ክንዕወት ክኢልና ማለት እዩ። እቲ ፀገምና ናይ ቀደም እዚ ናይ ነንሕድሕድካ ዝፈጠሮ ዘይምስናይ ነንሕድሕድካ ዝፈጠሮ ኩናት ሕድሕድን ምውንጃልን ንሱ ዝፈጠሮ እዩ። እዚ 30 ዓመት ወሲዱ ቃልስና ከማን እምበር 30 ዓመት ዝበሃል ኣይመሃለዎን ነይሩ። ኣብ 78 ክውዳእ ክእል ነይሩ። ክንዲዚ ዝኣክል ህይወት እውን ከነጥፍኣሉ ይምኻልናን ነይርና። ግን ኩሉ ግዜ እዛ ስልጣን ድብልዋ ንስልጣን ክትብል ትገብራ ቃልሲ ውፅኢታ ጥፍኣት ጥራሕ። ስለዚ እዞም ኣባላት ህግደፍ ከዓኒ ናህና ክንገብሮም ክንክእል ኣለና። ናህና እዮም ከዓ ናቶም እያ ከዓ እታ ሃገር። ብዛዕባ ሕጊ እንዳተዛረብና ንሕና ንሕጊ ረጊፅና ንዕኦም ክንውንጅል ወይ ንዕኦም ከዓ ፈረድትን ቀተልትን ክንከውን እንተኮይንና እዚኣ ጌጋ እያ። እሶም እንታይ እዮም ድብሉና ነይሮም ንሕና? እዚኦም ትሕቲ ሃገራውነት ይብሉና ነይሮም። እዋ እዞም ትሕቲ ሃገራውነት ምስ ተዓወትና ከ ነቶም ልዕሊ ሃገራውነት ከዓ መሊስና ኣብታ ጉድጓድ ዲና ክነእትዎም ንቃለስ ዘለና? እንታይ እታ ፍታሕ ዳ እሞ እሱ ብኸምኡ ጌርካ ሃገር ድህነት ዘሎ እዩ። ስለዚ ናህና እዮም። ኣነ ፍጹም ንሓንቲ ሰከንድ ትኹን ንሶም ተቃይመ ይፈልጥን እየ። ጸላእተይ እውን ኣይኮኑን። ኢንፋክት ከምታ ዓንቶ ዝጠቐስኳ ካብቶም ካልኦት ንሶም ልዕሊ ሰብ ከማን ይፈትውኒ፣ ኣነ ከዓ ይፈትዎም። ተኸባቢርና ከዓ ንኸይድ ኣለና። ከምኣ ክትውዳኣልና ከዓ ተስፋ ገብር። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ሎማ ዓንቲ እውን ሓውና ኣያና ገዲም ተጋዳላይ ብርሃነ ገረዝግሄር ብራሽ እዩ ዘሎ። ምናልባት ብራሽ ብወገንካ እውን ዝመፀካ ብዙሕ ርእይቶታት ነይሩ ኢልካኒ ነርካ መጀመርያ እሞ ገለ ክትምልሰሎም ትደሊ፣ እቲ ክበርህ ዘለዎ ነገራት ኣሎ ትብሎ ድሕር ኣሎ ኮይኑ እታ ማይክሮፎን ናባኻ ገድፋ እሞ ደለይዎ ሕቶታቶም ክምለሰሎም ምእንቲ። ኦኬ፣ እወ ብዙሕ ሓደ ብዙሕ ናይ ሞገስ ናይ ክብረት ዘለዎ ብፍላይ መናእሰይ ኣብዚ ጉዕዞ ዝደገ ተላለኽዎም ኣብዚ ንኸዶ ዘለና ጉዕዞ ናይ ቃልሲ እውን ብሓደ ንጓዓዝ ዘለና ወዘተ። ኢንፋክት ሓንቲ ፅብቕቲ እተሓጎስኩላ እንታይ መስለካ? ኣብዚ ምስዞም መናእሰይ ዝንቀሳቐሰሉ ዘለኹ ኣቦይ ብርሃነ ኣያ ብርሃነ ከዓ ገሊኦም ይብሉኒ ነይሮም ማለት እዩ። ሕጂ እዛ ትማሊ እዚአን ግን ምስ ሰምዑ ግን እታ ብራሽ ኣጽኒዖም። ሕጂ ትማሊ ኣኼባ ነይሩና ክገርመካ ብራሽ ይብሉ። እዚኣ በዓልቲ ዓባይ ህይወት ረኺበ ኢለ ሕጂ ደስ ኢልኒ ኢለ ማለት እዩ ነቶም ደቂ። ምኽንያቱ ኮይኖም ኣቦይ ክሶ ኣያ ክብሉኻ ከለውስ ክስታ ኣይትበካን እያ፣ ሰንስ ኣይትበካን እያ። ኣብ ፖለቲካ ሲ ንእሽተን ዓብን የለን። ሕጂ ማዕረ ኮይንካ ህይወት ሕጂ ብዝኾነ እዚኣ ሓንቲ ፖዚቲቭ ርእያ። ካልእ ከምዚ ሓንቲ ነዕሎ ነበርና። ሓንቲ ኣባል ህግደፍ እያ ማለት እዩ። ኣባል ህግደፍ ከም ምዃና ፈልጥ እየ፣ ነጊርሃኒ ኸኣ ማለት እዩ። ኣነ ኣባል ህግደፍ ከም ምዃነይ ትፈልጥ እያ። ኩሉ ዝሃብካዮ ናይ ብሓቂ፣ ናይ ብሓቂ እንታይ እሞ ክወፀ ኢላ ብገለ መልክዕ ገይራ ገሊፃሃለይ ማለት እዩ። ሓንቲ ግን ኣብኣ ደይሰማማዓላ ኣላ ኢልሃኒ። ኣብታ ቀዳመይቲ እያ። ሕጂ እንታይ ይብላ? ወያነ ሲ እዚ 10,000 ዝኣኽሉ ኸማን ካብ ደገ ዝመፁ ንዩኒቨርሲቲ ዝመሃሩ ገለ ኢልካ ገሊፅካ፣ እቲ ዩኒቨርሲታት ዝሰርሕዎ እኮ እዞም ከደምቲ ትብለኒ ማለት እዩ። ምስዞም ናይ በዓል ኣሜሪካ፣ እዞም ናይ ኤውሮጳ ተሰማሚዖም ዝገበርዎ እዮም እምበር ባዕሎም ዝገበርዎ እኮ ኣይኮኑን ትብለኒ። ኣንቲ ጽቡቕ ኣለኺ ኢለ። ያረድ ንሕና ከምኣ ጌርና ተሳኒና ተፋቒርና ኣብ ክንዲ ንባሕሪ ንሰዶም እዞም ቆልዑትና ሲ ኣብቲ ዩኒቨርሲቲ ሰራሪሕና እንተነምህሮም ዶ ይመምሓረልናን ኢለ እያ ማለት እዩ። ነዚኣ ክንገብር ንሕና እውን ኣብዚ ደገ እኮ ኣነ ርግፀኛ እየ፣ እስኺ ኣብቲ ትመሃርሉ ነበርኪ ምእንቲ ክትመሃሪ ዕድሜኺ ኣጉዲልኪ ንትምህርቲ ደረጃ ክትኮን ኢልኪ ዝፈተንኩሉ ግዜ እውን ኣሎ። እዚኣ እውን በለፅ እንድያ፣ እዚኣ እውን ረብሓ ዘይኮነትን። ሕጂ ሰኣን ረብሓና ኢና ከምዚ ኮይንና እሞ እዚ ኩሉ መንእሰይ ተሰዲዱ ደሕጉሰና እንተኮይኑ ካሊእ ይብላ ማለት እዩ። ሕጂ ምስኣ ሰንያ ከዓ እዛ ናይ ኣልኣሚን ዝበልኩኻ ትሰዳ ማለት እዩ። እዛ ኢንተርቪው ዝገበራ ስማዓ ዓይነት ድዩ ምስ ሰደደታ መቸም ተሓጒሰላ ከምቲ ዓንቶ ዝጠቐስክዎ። ባይዘወይ ኣብቲ እግሪ መንገደይ ናይ እዞም ደቅስ ኣጋጣሚ ከዓ ብቕትማሊ ምስ ሓደ ገዲም ተቓላሳይ ናይ ህዝባዊ ግንባር ማለት እዩ ንራኸብ ቀደም ንፋለጥ ማለት እዩ። ዕላል ገለ መፅእ ሕጂ ብለኒ ንሱ ሕጂ ንኩሉ ሰብ እውን ክፈልጦ ፅቡቕ እዩ ንእግሪ መንገዱ እንታይ ድገብር ኢልዎ ኢሳያስ ሓንቲ ነገር ክትህልዎ ከላ ነቶም እንዳ ዜና ፅሕፍ ፅሕፍ ኣቢሉ ብዛዕባ እዚ ኢንተርቪው ግብርዎም እዩ ዝብሎ። ሕጂ ንሶም ፅዋዕ ኣቢሎምካ ከምዚ ከምዚ ኢንተርቪው ክነግብረካ ኢና። ሽዑ ድስንብድዎ ድብህርርዎ ካልእ ዓይነት ኢሉ እኳ። እቶም ኢንተርቪው ናይ ብሓቂ እዮም ድስንብዱ ኢሉ እኳ። ምኽንያቱ እንታይ ሕጂ ግና እዮም ድብሉ ኢሉ እኳ። በርከብታ ኢንተርቪው ዝገብርዋ ከም ገለ ክብሉ ኢሳያስ ዘይፈትዋ ቃል ወይ ኢሳያስ ዘይፈትዋ ሓሳብ እንተ ደኣ ኣቕሪቦም ዝመጾም ጸገም ሓያል ስለ ዝኾነ ናይ ብሓቂ እዮም ዝሽቑረሩ። ዋላ ሕጂ እዚ ናይ ላሚን ክሰምዖ ከለኹ ኣብቲ ክስታይሲ ኩለን ተን ቃላት እንድሕር ደጊሙ ሰብ ሰሚዕዎን እተን ናይ ኢሳያስ ዝጥቀም እንታይ ንምብጻሕ እዩ፣ እንታይ ንምርካብ እዩ፣ ገለ እተን ኢሳያስ ዝጥቀመለን ቃላት እዩ ዝጥቀም ነይሩ። ንዕቐት ተሓወሶ። እወ፣ በርገ ንዕቑ ሕጉስ ኣለዎ። ተደይ ኮይኑ ግን፣ ከምሳት እዩ። ስለዚ እዚኣ እውን ዘይደሃለይ ተሓጒሰ፣ ዓንቶ እኳ ተናኺፈ እቲ ዝገለጾ ብጭቡጥ ኣቐሚጥዎ ኣሎ። ኣካይዳና፣ ኣካይዳ ዝንኸዶ ዘለና፣ እዚ ግደፍ ዝጥቀመሉ፣ እሱ እዩ ሕግና፣ እሱ እዩ ቅዋምና፣ ብኡ መልክዕ ካይና መሪሕና ንኸይድ ኢሉ ኣስሚሩላ እዩ። ንስኻ ትኣስር፣ ትቐትል፣ ከም ዝበልክዎ መናእሰይ ትበልዕ፣ ሃገር ትርምስ፣ ንኹናት ትጓየ፣ ገለ ወዘተረፈ ማለት እዩ። እዚ ሓደ ካብቲ እቲ ክሳይ ካልእ ከዓ ሓንቲ ከዓ ትብለኒ ከዓ ብራሽ ከምቲ ኣነ ንዓኻ ዝፈትወካ ንዑ ከዓ ስለ ዝፈትዎስ ንዑ ክትፀርፈለይሲ ደስ ኣይብለንን ኢላኒ። እዋ፣ ጽቡቕ ኣለኺ ኢለያ። እስኺ ብጀርመን ዲኹም ብሓደ እንዲና ዘለና ኢለያ። እዋ። እስኺስ ፓስፖርት ዝኾነ ሰብ ከውፅእ ከሎ ትፈልጢ ኢኺ። ኣብኣሲ ሞያኻ ትብል ኣላታ እታ ኦኩፔሽን ናትካ። ሕጂ ነናቱ ሞዩ እዩ ድህብ ኢለያ። ሰራቒ ተኾይኑ ንምሳሌ ሰራቒስ ኣብኣ ትፀሓፍ እያ መስለኒ። ዋላ ስራሕ ክሓትት ተኾይኑስ ሞያኻ ኣበሃል እሞ ሰራቒ። ሰራቒ ኮይኑ ተደለዩ ይቕበልዎ ተደለዩ። እስኺ ከዓሲ ቀታሊ ሳዲስት ምባል ናቱ እኮ እዩ። ከይኩርየልኪ ኢንፋክት ምሳኺ ከይበኣስ ኢለያ። ብራሽ ዳ እታ ልክዕ ክሳይ እንዲ ድበን ናቱ እያ። እሱ ዝኣምነላ ዝቕበላ ዝሰርሓላ እየ ድብላ ዘለኹ እምበር ባዕለይ ፈጢረ ኣይኮንኩን ድብላ ዘለኹ። ስለዚ ንዓኺ ንስኹም ከተጸብቑሉ ክትብልሲ ኣብ ኢዱ ኣብ ክሳይ ከይተኣቱ ተጠንቀቂ ኢለያ ብለካ። ካልእ ዓንቶ ዝረሳዕኮ ናይ ክብሮም፣ ክብሮም ወዲ ገዛውትና ዕዳጋ ሓሙስ እዩ፣ መተዓቢትና እዩ። ኣብታ ጽሕፍቲ ኮሜንት እየ ርእየዮ። ምስ ብርሃነ ዓቢ፣ እቲ ብርሃነ ዓቢ ኢለ ዝጠቐስኩዎ ሓው፣ ምስኡ መጻወትቲ ጋንታ ሳን ቤርናንዶስ ዝነበሩ እዮም። ሕጂ ናይ ክብሮም ከኣ ደይርስዓ። እወ። ክብሮም ሰማዕ ክትብሉ ተስፋ ገብር። እሱ ዘዕለለኒ እንታይ ገይሮም መስለካ? እዚ ኲናት ጠጠው ምስ በለ፣ እዚ ናይ ባድመ ዝነበረሉ፣ ሽዑ ጠጠው ምስ በለ እንታይ ገይሩ ህግደፍ? ቀጥታ ናብቶም ሰራሕተኛታት ይጎዩ። እወ። ቅድሚኡ ብሞዮኦም ዝሰርሑ ዝነበሩ ሰራሕተኛታት፣ ንምሳሌ ኢንጂነር ተኾይንካ እስኻ፣ በታ ሞያኻ ልክዕ 1000 ናቕፋ ዲኻ 2000 ናቕፋ ትወስድ ማለት እዩ። እወ። እዚ ስሱዕ እንድዩ፣ እዚ ህግደፍ ትብልዎ። እወ። ነዚኣ ምእንቲ ከጉድል፣ ኣብ 150 ከጉድላ እንታይ ይገብር? ንኹሎም ለቒሙ፣ ለቒሙ፣ ለቒሙ ትሕቲ 40 ዘለዉ የምጾም፣ ቀዳመይቲ ዝሰርሓ ማለት እዩ። ደሓር ነዚኦም እንታይ ይብልዎም እቶም ማናጀርስ ናታቶም? ሕጂ ነገልግሎት ክትከይድ ኢኻ ትሕቲ 40 ስለ ዝኾንካ። ደሓር ደሓን ኣነ ግን ክዛረበልካ እየ፣ ኣብዚ ምሳና ከም ትኸውን ክገብረካ እየ ይብሎም። ሕጂ ንሱ ኸኣ እንቋዕ ደኣ ኣብቲ በረኻ ኣብቲ ሓይልታት ኣይከድኩ እምበር ኣብታ ካምፓኒ ዝተተረፍኩ ጸገም የብላን ኢሉ። እወ። 2000 ክወስድ ዝጸንሐ 150 ወስድ ማለት እዩ። ሕጂ ገልግሎት እዩ ኮይኑ ማለት እዩ። በዓል ክብሮም ካብ ክብሮም ልዕሊ 40 እዩ ነይሩ ሽዑ። እወ። ካብ ደቂ 40 ከኣኒ ካብ ደቂ 50 ንክልተ ወርሒ ወተሃደራዊ ትምህርቲ ክትወስዱ ኢሎም ይወስድዎም ማለት እዩ። ሕጂ ክብሮም ይደዕለና። እወ። ምስ ተመልሰ እንደ ዝረኽቦ፣ ተን እዛኑ ጥራሐን ወፅኤን ነይረን። ክብሮም፣ ኣይ ሆፕ ሕጂ ምዕጉርቱታት ወሲድካ ክትኸውን። ሕጂ ብራሽ ይብለኒ፣ ኣብኣ ኸኣ ምሳና ኣለዉ፣ ካቶም ዓበይቲ ሓለፍቲ ናይ ገሊኦም መሳኪን ሓሊፎም እዮም፣ ካብዚ ዓለም ብሞት ተፈልዮም እዮም፣ ገሊኦም ኣለዉ። እዚኦም እብለኒ፣ እዚኦም ሰባት ድዩ መሲሉካ እብለኒ። እንታይ ተረኽበ? ትፈልጥ ዲኻ፣ ንክልተ ወርሒ ኢሎም ንተዓሊም ኢሎም ወሲዶምና ኢሉ። ኩልና እዞም ደቂ ኣስመራ ብምሉኦም ኣብዚ ካምፓኒታት ኦፊሳት ዝሰርሑ። እወ። ሕጂ መድሃኒት ናይ ዓሶ ሽኮር ዘለዎ ሽኮር፣ ናይ ዓሶ፣ ናይ ገለ ኮታ በቢ ናይ ደም ብዝሒ ዘለዎ፣ ነተን ክልተ ወርሒ ዘገልግልኦ ሰብ ሒዙ ይኸይድ ነው። እወ። እንታይ እዮም ከዓ ዝገብርዎም ነይሮም? ናይ ንጎ ንምሃር ዝቕርቡ ወተሃደራዊ ትምህርቲ ሕጂ ናይ ወዲ ለገሰ ሕርሻ እዩ ነይሩ። እወ። ክንደይ ኪሎ ሜተራት ንዑ እዮም ዝዓዝሉ እኮ። ንዑ ከስርሕዎም ኢሎም እዮም ወሲዶሞም። ኦኬ። ሕጂ ከምዚ ገይሮም ወሲዶምና ብለኒ፣ ደሓር ክልተ ወርሒ ኣኺለን። እዋ፣ ሕጂ ክንከይድ እባ ተበልካ፣ ሕራይ ክትከዱ ኢኹም፣ ክትከዱ ኢኹም እንዳበሉ ይውስኹና። በዓል ዓብደላ ጃብር መጺኦም ብለኒ፣ ክብሮም እዝክራ እዩ እዚኣ፣ ካብ ኣፉ ስለ ዝሰማዕኹ እየ ደግማ ዘለኹ። መጺኦም እዚ ከምዚ ስለ ዝኾነ ክንሰደኩም ኢና ደሓር እንዳበሉ፣ ኣብኣ ክሳብ ንቆራረጽ ገይሮምና፣ ብዙሓት ከኣ ካብኦም ከኣ መይቶሞም ማለት እዩ። ሓደ ሽሙ ወዲ ዓጣ ገለ ብለኒ ነይሩ መስለኒ፣ ኣብኣ ብሰንኪ መድሃኒት ስለ ዝወደየ፣ እወ። ኣብኣ ብሞት ሓሊፉ ኢሉ እዩ ሰንቢዱ ባህሪሩ እዩ ዝዛረብ ነይሩ። እዚኦም እዩ ዝብል ነይሩ። ስለዚ ንዓ ከዘክሮ ከኣ ንክብሮም ከኣ ደስ ብለኒ። ስለዚ ክብሮም ኣብዚ ንብሎ ዘለና ግን ክንዋሳእ ኣለና፣ ክንራኸብ ኣለና፣ ክንወዳደብ ኣለና እየ ትብል። ዋው። ንኹሉ በዚ ኣጋጣሚ እዚ ዝሰምዕ ዘሎ ብቐረባ እንዳተራኸብና ዝዛረብ ኣለኹ ኣነ ፈቐዱ፣ ግን ሕጂ ግዜ ክንህቦ የብልናን። እቶም ኣክቲቪስትስ ዘለኹም ከኣ ብኽብረትኩም በጃኹም ኣብዚ ኩሉ ትዋስኡ፣ እዚ ዩቲዩባት ዲኹም ኣብ ገለ ከይተኣከብካ ዝመጽእ ፍታሕ የለን። ሓደ ብመጀመርታ ንሕና ክንተኣኻኸብ ክንክእል ኣለና። ነዚ መንእሰይ እዚ እውን ቀያሲ ዝኾነ ሓያል ዝኾነ ራእይ ንዕኡ ብኡ ክብገስ ክጎይ ዝኽእል ንሱ እዩ፣ ክዘልል ዝኽእል ንሱ እዩ። እዛ ስራሕ እዚኣ ክንሰርሓ ክንራኸብ ኣለና። ዓቕምታት ኣለና። እዚ ዓቕምታትና ነወሃህዶ። ካብ ስልጣን ካብ ገለ እዚ ስቕ ኢልካ ግዜያዊ ዝኾነ ዝመስለካ ንግዚኡ ዘጋግየካ ነገር ካብኡታት ወፂእና እዚኣ ነገር እዚኣ ክንሰርሓ ሓደራ ጥራሕ እየ ክብል ዝደሊ። ኪኑ ዝብሎ ዋላ ሓንቲ የለን። እዚታት እዚ ከም ዝኣምሰለ እዩ ነይሩ። ካልእ እንታይ እሞ ብዙሕ እዩ፣ እቲ ገሊኡ መጎሰ እዩ። ሰሚዕና ተሓጒስና ገለ ድብል ወዘተረፈ ማለት እዩ። ነቐፌታ እኳ እሳ እታ ዓንቶ ጠቐስካያ። ነዞም ጣዕሳ ዝገበሩስ ከምዚ ክትብሎም ኣይግባእን እዩ ገለ ዝብል ነይሩ። እሱ ኤኒወይ ኣንቶ ገሊፀዮ ነይረ። ስለዚ ከምዚ ብኣኻ ተሊ ካልእ ገለ ገለ ሽኮሪናታት ከዓ ነይረን ቴሌፎንካ ዝሓተታ በዓል ሓዳር ኢለየን። መንእሰይ ጽቡቅ ጌርካ፣ እዋ። ብራሽ፣ ብጣዕሚ የቐንየለይ። Thank you so much። ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ንመበል ሳልሳይ ግዜ ብዘይ ከይተሃከኻ ሕራይ ኢልካ ምጻኻ ብጣዕሚ እየ ዝኾርዕ። ኣመስግነካ ፈቱ። ቴንክ ዩ ብራሽ። ቴንክ ዩ ዮናታን። ደጊመ ግን ክብላ ስለ ዘረባ ኮይንና ኣነ ኣይፈትዋን እንዴ ደጋጊመ ዛረባ ኣለኹ። ተዘይተኣኪብና እታ ዘላሃና ግዜ ክንጥቀመላ ተደይኪልና ይህን ሚን ተባሂልና ደሓር ሓንቲ መስመር ትሕዝቶና ርእቶና ሓሳባትና ነዚአን ኣዋሃሂድና ንኸልሶ ዝመንእሰይ እታ ልዕሊ ኩሉ ኸ እታ ዝዓበየ ብኸምኡ መልክዕ እንተ ደኣ ቀሪብና እዚ ውሽጢ ሃገር ዘሎ ዝኾነ ነገር ክገብር ጸገም ኣይክህልዎን እዩ። እቶም ጸጉሙና ዘለዉ ሰባት ኣይምሰልኩም፣ ከም ሰብ ከማን ደገ ወፂኦም ክሳይ ዝገብሩ ይኮኖም። ስቕ ኢልና ንሕና ብስንፍናና እዮም ዝነብሩ ዘለዉ። ስለዚ ንስራሓያ ንዓ ሰሪሕና ነታ ፍታሕ ክነምፅእ ኣብቲ ክንራኸበሉ ንኽእል ብዝኾነ መንገዲ ብዮናታን ጌርና ዋላ ቴሌፎናት ተገዲስና፣ ግን እቲ ጉዳይ ኣብዚ ዝብሎ ዘለኹ ብዕላል ዘይኮነ ኣብ ጉዳይ ኣብቲ ቁም ነገርና ክንዘራረብ እየ። ቴንክ ዩ ዮናታን፣ ይቐኒለይ። إذاعة إرينا، صوت مستقل لإريتريا.